ካብቲ ኣብዚ ዕለታዊ ንካትዓሉ እየ ደምፅኦ ዘለኹ ሕቶታት ባዕለይ ኣይኮን ዝፈጥሮ ዘለኹ። ሕጂ ዘላ ሕቶይ፣ ዋላ እኳ ናይ ቁጠባ ጸገም ሃልወና፣ ዋላ እኳ ከምቲ ንክንምዕብሎ ዝግባኣና በቲ ደረጃ ኣይንማዕብል እምበር፣ ዕድለኛታት ኢና ዝብል ሓደ ሓደ መግለጽታት ከኣ ይስማዕ እዩ። ዕድለኛ ዝገብረና እንታይ እዩ? እዚ ስርዓት ተጣቢቡ፣ ተቢሉ ንኻልእ ከይተጸበየ ስኒ ምንካስ ዝበሃል ፈሊጡ ኣብ ርእሰ ምርኮሳ ኣሚኑ ክሳዕ ሕጂ ካብተን ኣብ ኣፍሪቃ ዕዳ ዘይብለን ዝበሃላ ሃገራት ሓንቲ እንተ ደኣ ክንጠቅስ ኮይና ኤርትራ እያ። ከምዚ ናይ በዓል ኢትዮጵያ፣ ከምዚ ናይ በዓል ካልኦት ህንጻታት ናይ ዝገበርካ፣ ደብለጭልጭ ነገር ናይ ዝገበርካ ኣይኮነን። ንሳተን ብኸምኡ ይስርሖ እምበር፣ እቲ ኣብ ልዕሊአን ተጻዒኑ ዘሎ ዕዳ ኸኣ ንዘመናት ኣይክፈልን እዩ። ኤርትራ ግን፣ ካብ ከምኡ ዓይነት ነጻ እያ፣ ምክንያቱ ዕዳ ኣይብላን። ስለዚ እዚ ስርዓት ነዚ ዝቕጽል ወለዶ፣ ዕዳ ዘይብሉ ወለዶ እዩ ገይሩ ኣቢሉ ዘሎ፣ ደረክቦ ዘሎ ይብል። ከም ናይ ቁጠባ ምሁር መጠን መቸም ብዙሕ ሪሰርች ጌርካ ትኸውን ኢኻ ኢለ ይሓስብ። ኤርትራ ብሓቂ ከምዚ ዝበሃል ለቃሕ ዘይተቐበለት ሃገር ድያ ወይ ለቃሕ ዘይብላ ሃገር ድያ? ካብተን ዘይተለቅሓ ሃገራት ሓንቲ ድያ ወይስ ለቃሕ ኣለዋ? ኣፍልጦኻ ኣብዚ ጉዳይ ከመይ ይመስል? Thank you። እታ ቀጥታዊ ምላሽ ናይዚኣ መንግስቲ ኤርትራ ናይ ቁጠባዊ ጸብጻብ ስለ ዘየሕትም፣ ብንጹር ኤርትራ ክንዚ ዕዳ ኣለዋ ኢልና ክንዛረብ ኣይንኽእልን ኢና። ኤርትራ ዕዳ ከም ዘለዋ ግን ብዙሕ ጸብጻባት ይረአ። ክንዚ እዩ ክንብሎ ኣይንኽእል ኢና፣ ግን ኤርትራ ዕዳ ከም ዘለዋ ግን ፍሉጥ እዩ። ኣብታ ቀንዲ ሕቶ ክንምለስ፣ ዕዳ ምህላውሲ ጌጋ ድዩ? ዋ፣ ንዓሞ፣ እዚ መንግስቲ እዚ ንብረት ዘይብላ፣ ዕዳ ዘይብላ ዓዲ እንድሕር ኣረኪቡንስ ከመስግኖ ድየ ዋላ ክወቕሶ? ብተራ ዘረባ ነምጽኣያ። ኣነ ንደቀይ፣ ኣብ ዘለኽዎ ዓዲ እንድሕሪ ባዕለይ ክዕድጋ ዘይክእለ ሓንቲ ነገር፣ በሉ፣ ገዛስ ክገዝኣልኩም ኣይክእልን እየ፣ ገንዘብ ስለ ዘይብለይ ኢለ ኣብ ገዛ ክራይ ከንብሮም ሓንቲ ኣማራጺት እያ። ስለዚ ዕዳ የብልናን፣ በታ ዘላህና ብዓቕምና ግን ንነብር፣ ከምዚኣ ንገዛ ክራይ ንኸፍል፣ ተዝተረፈ ኸኣ ከምዚኣ ገይረ የምህረኩም፣ እዚኣ ናብራና እያ ክብሎም እኽእል እየ። ኣብኣ እታ ብዓቕምና ንነብር ማለት እዩ። ኣይ፣ ካልእ ኣማራጺ ኸኣ፣ ኦኬ፣ እቶም ደቀይ ሕጂ እዚ ገንዘብ የብልናን፣ ግን ተለቂሐ ሞርጌጅ ክኣቱ እየ ይብሎም። ሕጂ ሞርጌጅ ኣትየ ዕዳ ኣለና፣ በቲ ዓቢ ዕዳ፣ ገጅፍ ዕዳ፣ ናይ ደሞዘይ 10 ዕጽፊ ዝኸውን ዶ እዚ ዕዳ፣ ብፍላይ ኣብዞም ኣብ ወጻኢ፣ ኣብ ኣውሮጳ ወይ ኣብ ኣሜሪካ ንረክብ ዋጋ ገዛን ደሞዝናን ክንረኣዮ ከለና ሰማይ ንምድርን እዩ። ስለዚ ብደሞዝካ ኣይሕሰብን እዩ። ዋ፣ ከመይ ጌርካ ደኣ እሞ ገዛ ውነን? ንዑ ባንኪ የለቅሓኒ። እንታይ እያ እታ ስታይ? እንድሕሪ በታ ገዛ ገይረ እየ ዝልቃሕ። እንድሕሪ ገንዘበይ ክመልሰሎም ዘይክኢለ፣ እታ ገዝኦም ወስዱ። እንታይ ትጎድለኒ እሞ? ገዛ ኣይነበረንን ቀደም። እንድሕሪ እታ ገዛ ወሲዶማ ኸኣ ከም ቀደመይ ገዛ ዘይብለይ እየ ዝኸውን። እንተዘይኮነ ግን ሓቦ ተግብረኒ፣ ነታ ገዛ ግን ተለቂሐ ይወስዳ፣ ተጸሚመ ተበላሒተ ኸኣ እታ ገንዘብ ኣብ ዕድመይ ሙሉእ ክኸፍላ፣ ኣነ ክመውት ከለኹ ደቀይ ሓንቲ ንብረታ ገዛ ኣላቶም፣ እዚ ዕድኦም ከኣ ተኸፊሉ፣ ወይ ከኣ ቁሩብ ዕዳ እንድሕር ጸኒሑ፣ ነታ ገዛኒ ዕዳኣን ይወርሱ። እተን ተረፋ ዕዳ እዚ ከፊሎም ድማ ገዝኦም ባዕሎም ይምልእዋ። ኣየነይቲ ትሓይሽ? ሓንቲ ዕዳ የብልናን፣ ሓንቲ ከኣ የብላን እዛ ዓዲ። ግን ጽፈት፣ ጽርይቲ ድኽነት፣ ጽርይቲ ድኻ ኤርትራ ኣረኪብናኩም ኣለና ክብለና ከሎ፣ እዚ መንግስቲ ድሕሪ 30 ዓመት ዶ ይሕሸና? ወይስ ተዓዲና እዝን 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 ከኣ ኣብዚ ከምዚ ኣውዒልናዮ፣ ብኡ መሰረት ከኣ እዚ ንብረት እዚ ኣለኩም፣ ዕዳ ተሪፍኩም ዘሎ ዕዳ ከኣ እዚ እዩ ክብሉና? እዚኣ ዳርጋ ሰማዕትኻ ባዕሎም ምልሽዋ ክኾኑ እዮም። ወደሓንካ። ያ፣ ሕራይ መሊስና ኣለና ኦልሬዲ። መሊስና ኣለና። ኦኬ። እሞ ዳርጋ ናብ መጠቃለሊ እንዳበጻሕኩ እየ ኣነ ናብ ሕቶታተይ። ካብ ገዛ ዝመጽእ ሕቶታት ተሎ ከኣ ክንጽበ ኢና ብጽሑፍ መልክዕ። ማለት ኣብታ ኣነ ከም ታሽም ከም ሕቶ ሕጂ ትረኣየኒ ዘላ፣ ዝሓለፈ ዓመት፣ ሓርበኛ ተጋዳላይ ብርሃነ ኣብርሀ ተኣሲሩ። ካብቲ የእሲርዎ ዝበሃል ወይ እውን ኣደስኪልዎ ዝበሃል ምኽንያታት ናይ ቁጠባ ዘይግሉጽነት እዩ። ሕጂ ብድኽነት ንዛረብ ኣለና፣ ብቁጠባ ባይታ ምዝባጥ ንዛረብ ኣለና። ብዙሓት ጽላታት ቁጠባ ኣብ ኤርትራ ኣይሰርሑን እዮም። ሓደ ግን ዝሓሸ ንጥፈት ዘርኢ ዘሎ ጽላት ናይ ቁጠባ ግን እዚ ናይ ዕደና እዩ። ብዙሕ ግዜ ከም ንሪኦ 40 ሚእታዊት ዝኸውን ካብቲ ዝርከብ ኣታዊ ናብቲ ሃገር እዩ ዝኣቱ ከም ዘሎ ኢና ንፈልጥ። ብፍላይ ከም በዓል ኔፕሰን ካምፓኒ ኣብ ገለገለ ዓመታዊ ዝገብርዎ ጸብጻብ ቀሊል ገንዘብ ኣይኮነን ከም ኣታዊ ጌርናዮ ዝብልዎ። ህዝቢ ኤርትራ ብቁጽሪ ኣዝዩ ውሑድ እዩ። ብርግጽ ከኣ እቲ ዝኣቱ ዘሎ ብኣገባብ ክንጥቀመሉ ተንኽእል እሱ ጥራይ ከማን ካብቲ ናይ ቁጠባዊ ጸገም መውጻና ኮይኑ ይስምዓኒ። እዚ ናይ ዕደና ጸጋታት ናይ ኤርትራ ንምንታይ እዩ ቁጠባና ከመሓይሽ ዘይከኣለ? ብርግጽ ከ እዚ ዝርከብ ዘሎ 40 ሚእታዊት፣ 50 ሚእታዊት ወይ ካብኡ ንላዕሊ ወይ ካብኡ ንታሕቲ ኣብዛ ሃገር ዝኾነ ይኹን ናይ ቁጠባ ለውጢ ኣብ ምምጻእ ዝጻወቶ ተራ ስጋዕ ሕጂ ተራእዩ ዶ ኣይተራእየን? ኣብዚ ጉዳይ እዚ ኣፍልጦኻ ከመይ ይመስል? Thank you። መጀመርያ እቲ ብዓይኒ ዋንነት ንዛረብ። እዚ ወርቂ፣ ፖታሽ፣ ነሓስ፣ እዚ ኩሉ ሕጂ ዝዕደን ዘሎ ንብረት መን እዩ? ስለምንታይ ከ ስጋዕ ሕጂ ጸኒሑ ናብኡ? ስለምንታይ ስጋዕ ሕጂ ዘይተዓደነ? ምኽንያቱ እዛ ዓዲ እዚኣስ ኣውሮጳውያን ካብ ግዜ ጣልያን ጀሚሮም መጺኦም ነይሮም። እንግሊዝ ነይሩ፣ ድሕሪኡ እውን ግዜ ኢትዮጵያ እውን ካልኦት ብዙሓት ዓድታት እዚ ንዕኡ ኣማዕቢለን፣ ማዕድናተን ኣማዕቢለን ክጉሕጉሕኦ ምኽኣላ። ስለምንታይ ጸኒሑ? ህዝቢ ኤርትራ ኣይትቐርብዎን ኢኹም ንብረተይ፣ ኤርትራ ኣብ ልዕሊ መሬታ ዘለኹን ኣብ ከርሲ መሬታ ዘለኹን ኣይትወስድዎን ኢኹም ኢሉ ደም ከፊሉ፣ ውላዱ ከፊሉ፣ ረሃጹ ከፊሉ ንዓመታት ስለ ተኸላኸለሉ ብደም ስውኣት ዝተሓጽረ ወርቅን ፖታሽን እዩ እዚ። ክሳዕ ሕጂ ነዚ መንግስቲ እዚ ዝጸንሖ ህዝቢ ኤርትራ ብዝኸፈሎ መስዋእትነት እዩ። ነፍሲ ወከፍ ባዴላ ጉሒፍካ ክትከይድ ከለኻ ክቡር ሓመድ እዩ እዚ። ስውኣት ዝሞቱሉ፣ ኤርትራውያን ከቢድ ዋጋ፣ ረዚን ዋጋ ዝኸፈሉሉ እዮም። ነዚ ትሰርቕ እንድሕር ኢሊኻ ንስውኣት ትዘምት ኣለኻ። ማዕረ ክንዚ ርዝነቱ። ስለምንታይ እዩ እዚ ተዓቂቡ? ንወለዶታት ከገልግል። ኤርትራ ናይዚ ወለዶ እዚ ጥራሕ ዘይኮነት ናይ መጻኢ ወለዶ እያ። ኣብ ከርሳ ዘሎ ድማ ነዚ ወለዶ እዚ ጥራሕ ዘይኮነ ዝግባእ ንመጻኢ ወለዶ እውን እዩ። እዚ ኩሉ ዝብለካ ዘለኹ ስለምንታይ እዩ? እቲ ዝጉሕጓሕ ዘሎ ገንዘብ፣ ዝጉሕጓሕ ዘሎ ሃብቲ መሬት ሎሚ እንድሕሪ ንዕኡ ኣብ መዓልታዊ፣ ኣብ ውልቃዊ ጥቕሚ ወይ ድማ ኣብ መዓልታዊ ምሕሻሽ፣ ዋላ ብደረጃ ሃገር ይኹን እቲ ምሕሻሽ፣ ዋላ መግቢ እንድሕር ኮይኑ ዝዕደገሉ ዘሎ፣ ዋላ ጥይት እንድሕር ኮይኑ ዝዕደገሉ ዘሎ፣ ሓላፍነት ዝጎደሎ ነገር እዩ። ዳሕራይ ወለዶ ደኣ እንታይ ኢኻ ከተረክቦ? ጓንጓ ዝኾነት ዝተጓሕጓሐት ዓዲ ዲና ንደቅናን ንደቂ ደቅናን ከነውርሶም? እዚ ወለዶ እዚ ሲ እቲ መስዋእትነት ዝተረኽበ ሃብቲ ኤርትራ ሕራይ እንድሕሪ ኩዒቱ ከውፅኦ ክኢሉ ወይ ኣብኡ ከሎ ትገድፎ፣ እንድሕሪ ኩዒትካ ኣውፂእካዮ ካብ ትሕቲ ምድሪ ኣብ ልዕሊ ምድሪ ርኡይ፣ እወ ነዚ ማዕድን እዚ ኩዒትናዮ፣ ሳላ እዚ ማዕድን እዚ ከዓ እንሀለ እዚ ትካል እዚ ሃኒፅና ክትብል ክትክእል ኣለካ። ነዚ እንድሕሪ ዘይጌርካ ንዝመፅእ ዘሎ ወለዶ ትዘምቶ ኣለኻ። ነዚ ዘሎ ህዝቢ ናይ ሕጂ ጥራሕ ዘይኮንካ ብናፃ ጉልበቱን ገሊኡን እንዳመዝመዝካ ንዝመፅእ ዘሎ ወለዶ ከዓ ጓንጓ ዓዲ ተረክቦ ኣለኻ፣ ተጓሕጓሐት ዓዲ ተረክቦ ኣለኻ። ገበን ኣብ ናይ ሕጂ ወለዶ ጥራሕ ዘይኮነ ኣብ ዝመፅእ ዘሎ ወለዶ ዝግበር እዩ። ስለዚ ሙሉእ መሰል ኣለና ንሕና ኤርትራውያን ነቲ ካብ ትሕቲ ምድሪ ዝጓሕጓሕኩሞ ንብረት ኣብ ልዕሊ ምድሪ እንታይ ጌርኩምሉ ኢልና ክንፀባፀብ። ብወገነይ ሳላዘን ማዕድናት እዚአን ኣብአን ሰሪሕና እዚ ንብረት እዚ ኣጥሪና፣ ኣብአን ሰሪሕና ደቅና ምሂርና፣ ኣብአን ሰሪሕና ከምዚ ዓይነት ሃብቲ ጥሪና ወይ ከምዚ ዓይነት ፅቡቕ ናብራ ንነብር ኣለና ዝብል ኤርትራዊ ኣይሰማዕኩን። ዝኾነት ትኹን ትካል ብዙሓት ሰባት ኣብ ጎዳይፍ እንድሕር ኢኹም ወይ ኣብ ጎዳይፍ ኣብ እንዳበራቶሮ ሰሪሕካ ሳላ እንዳበራቶሮ ሰራሕክዋ እዘን ገዛውቲ እዚአን ክልተ ስታንሳ ሰሪሐ ትብል። ኣብ ዒላ በርዕድ ኣብ ጃርዲን ኮስኩሰ እዛ ገዛ እዚኣ ሰሪሐ ወይ እዛ ንብረት እዚኣ ጥርየ ወይ ነዞም ደቀይ እዚኦም ኣምሂረ ትብል ኢኻ። ኣብ ቢሻ ሰሪሐ ወይ ኣብዛ ምዕዳን እዚኣ ወፊረ ኢሎም ተዋፊሮም ካብኡ ዘጥረይዎ ንብረት ዘጥረዩ ዝሃብተሙ ገዛውቲ ዝሰርሑ ክንደይ ኤርትራውያን ትፈልጡ? ብወገነይ ኣነ ኣይፈልጥን እየ። ካብአን ተሰሪሑ ካብኡ ዝተጓሕጉሐ ካብኡ ዝተረኽበ ሃብቲ ዝተሰርሐት ናይ መንግስቲ ንብረት ኣላ ዶ? ኣይሰማዕኩን ክሳብ ሕጂ። ክንፀባፀብ ግን ሕድሪ ስዋኣት ነቶም ነዚ ዓቂቦም ዘፅንሑልና ኣባሓጎታትና ኣቦታትና ኣሕዋትና ናቶም ሕድሪ እሞ ክንፀባፀብ ኣበይ ጌርኩሞ ክንብል ኣብ ልዕሊ መሬት እንታይ ተኺልኩም ካብኡ ኣብኡ ሰሪሑ መን ተጠቒሙሉ ኢልና ክንፀባፀብ ግን ሙሉእ መሰልና እዩ። ንብረትና ስለ ዝኾነ ኤርትራ ናይ ኤርትራውያን ስለ ዝኾነት። Thank you, thank you ዶክተር። ዋው በሉ እስከ ከመይ ትረኽብዎ ኣለኹም? እዚ ኣስተምህሮ ንኩላና ሓጋዚ ክኸውን ተስፋ ገብር። ድሕሪ እዚ ናይ ሎም መዓልቲ ዘተ ኩላህና ብዙሕ መዘራረቢ ብዙሕ ኣብ ኣእምሮና ክነእትዎን ክንሓስበሉን ኮታ ብኡ ክንዘራረብ ናይ ግድን እዩ። ብዙሕ ንፈልጦ ነገር ክኸውን ይኽእል ዝድገመልና ዘሎ ሓያለ ግን ብሞያዊ ዓይኒ ብሳይንሳዊ ዓይኒ ዝርአ ትንተና እዩ ዝወሃብ ዘሎ። ስለዚ ኣሻቓልነቱ ኣሰካፍነቱ ማዕረ ክንደይ ምዃኑ I think ንኩላና ዝጠፍኣና ኣይመስለንን ማለት እየ። ሃይለ ኣብ ኣቁርብ ኣብነት ዝኽበካ እወ ሓራይ ከም ኣብነት እየ ከምፅእ እዚ ከም መበሊ እይሲ ንኣብነት ብዙሓት ዓድታት ብከምዚ ዓይነት ናይ ዕደና ዝነብራ ዓድታት ንፈልጥ ኢና። ንኣብነት ስዑድያ እንድሕሪ በንዚና ኣኹዒታ ስዑድያ ኻ ተሃኒፃ ንርኢ ኣለና ኣብ ልዕሊ መሬት። ብርግፅ ዱባይ እንድሕሪ ከምኡ ዓይነት ዕደና ገይራ ዱባይ ካብ ኣብ ልዕሊ መሬት ተሃኒፃ ንርኢ ኣለና። ልዕሊ እዚ ኸ እዘን ሃገራት ናይ ዕደና ንዕደና ምክንያት ሓንሳእ ትጥቀመሉ ሓንሳእ ትወስዶ እዩ። ከምዚ ሓይሊ ሰብ ቀዲሕካ ዘይውዳእ ኣይኮነን። ዝዓበየ ሃብቲ ኣብ ዓለም ኤርትራ እውን ዘየማዕበለቶ ዘላ ንሕና ሳላ ወፃኢ ምኳንና ግን ተስፋ ኣለና ኢልና ዛዘምናዮ ቀንዲ መማዕበሊና ቀንዲ ንጉህየሉ እሞ ከሲርናዮ ከይንኸውን ድሕሪ ተሪፍና ከይንኸውን ኢልና ክንስከፈሉ ዝግብኣና ሓይሊ ሰብ እዩ። ኣጆኹም ንሕና ኤርትራውያን ፍልጠትና ደሊብና ሓድነትና ርኢና ራእይና ነፂርና ተጠርኒፍና መንነትና ዓቂብና እንድሕር ክንንቀሳቐስ ክኢልና ኣብ ዝኾነ ይኹን ግዜ ክንዕወት ኢና። ቁሩብ ከደናጉየና ዳ እዩ ዝኽእል ድሕሪ ንብረትና ተሰሪቑ ኤርትራ እንድሕሪ ተጓሕጒሓ ኣልያ ክንደናጎ ዳ ኢና ንኽእል እምበር ብኡ ዕድልና ክውሰን እዩ ይብል የለኹን። ዕድልና ኣብ ግንባርና እዩ ዘሎ፣ ኣብ ኣእምሮና እዩ ዘሎ፣ ኣብ ራእይና እዩ ዘሎ። ግን እቶን ለባማት ዝመርሕወን ዓድታት ከምዚ ዓይነት መተካእታ ዘይብሉ ንብረት ተፈጥራዊ ንብረት ክጉሕጉሓ ከለዋ ብዙሕ ግዜ ኣብ ሓደ ሃገራዊ ማዕከን ሃገራዊ ናይ ወፍሪ ማዕከን እየን ዘቐምጥኦ። ሶቨሪን ኢንቨስትመንት ፋንድ ይበሃል። ሶቨሪን ኢንቨስትመንት ፋንድ መንግስቲ ሊብያ ንኣብነት ካብ ሊብያ ብዝተረኸበ እቶት ንዝመፁ ዘሎ ወለዶታት ኢሎም ገንዘብ የቐምጡ። ኣብዚ ኩሉ ስቶክ ማርኬት ናብ ካልእ ኮን ኢንቨስት ይግበር። ኩለን ዘን ዓድታት ተፈጥራዊ ሃብቲ ዝወስዳ ናይዚ ወለዶ እዚ ስለ ዘይኮነ ናይ መጻኢ ወለዶ እውን ስለ ዝኾነ ንመጻኢ ወለዶ ንክኸውን እዚ ገንዘብ እዚ ኣቐሚጥና ኣለና፣ ኣብ ከምዚ ዓይነት ንብረት ኣቐሚጥና ኣለና። ካብኡ ብዝርከብ እቶት ከዓ እዛ ዩኒቨርሲቲ እዚኣ ዘለኣለም ክትቅፅል እያ። ካብኡ ብዝርከብ እቶት ኣብ ነፍሲ ወከፍ ዓመት ሆስፒታል፣ ካብኡ ብዝርከብ መክሰብ ኣብ ነፍሲ ወከፍ ዓመት ሆስፒታል ክግበር እዩ ወይ ደቂ ስዋኣት ስታይ ክኾን እዩ ዝብል ነገር ሲ ኣሎ ዶ? ከም ናይ ሕድሪ ማዕከን ማለት እዩ። ብዙሓት ዓድታት ሶቨሪን ኢንቨስትመንት ፋንድ እየን ኣብ ከምኡ እየን ዘቐምጥኦ፣ ወይ ኩሉ ወይ ገጅፍ ክፋሉ። ካብኡ ብዝተረኽበ ወለድ እየን ዝነብራ እምበር ነቲ ሽዑ ነቲ ዕኡ ጓሕጒሐን ነቲ ቀንዲ ኣይበልዓን እየን። ኣብ ኤርትራ እምበኣር እዚ ወርቂ እዚ፣ እዚ ፖታሽ እዚ፣ እቲ ካብኡ ዝወፅእ ንዕኡስ ከም መዓልታዊ መንቀሳቐሲ ናይ መንግስቲ ኢና ኣንቀሳቒስናዮ፣ ሃገር ኢና ተኸላኺልናሉ፣ ከምዚ ድና ጌርናሉ እንድሕር ተባሂሉ ኣብ ዝመፅእ ዘሎ ወለዶ ዝፍፀም ዘሎ ገበን እዩ። ንዝመፅእ ዘሎ ወለዶ ካብዚ ዝተጓሕጉሐ ንብረት ንዕኡ እቶት ዝረኽበሉ ሓደ ማዕከን እዩ ክግበር ዝግብኦ። ሓላፍነት ኣለዎ እዚ መንግስቲ ነዚ ገይሩ ክኸውን። ነዚ እንድሕር ዘይገበረ ግን ሓላፍነቱ ዘንጊዑ ኣሎ። ነዚኣ ክብል ኢለ እየ። ስለዚ ብርግፅ ኣብ ዓለም ዝግበር እዩ። ሶቨሪን ኢንቨስትመንት ፋንድ ዝበሃል ሃገራዊ ናይ ወፍሪ ማዕከን ወይ ከዓ ናይ ሕድሪ እዚ ማዕከን ሲ ፍሉጥ እዩ። ምእንቲ ንዳሕራይ ወለዶ ኢልካ እተቐምጦ ነገር። ኤርትራ ከዓ ሓላፍነት ኣለዋ። ዓዲ ስዋኣት ስለ ዝኾነት ሓላፍነት ኣለዋ። ነዚ ካብ ትሕቲ ምድሪ ዝተጓሕጉሐ ንብረት ኣብ ልዕሊ ምድሪ ንመጻኢ ወለዶ ኣብ ሓደ ዘፍሪ ወፍሪ ከተቐምጦ ሓላፍነት ኣለዋ። ነዚኣ ንምዝካር እየ። ስለዚ ኣብ ዓለም ዝግበር እዩ፣ ዘይግበር ኮይኑ ይኮን፣ ዘይግበር ነገር ኣይኮንኩን ከም ሓሳብ ዝዛረብ ዘለኹ። ለባማት መራሕቲ ዘለወን ዓድታት ከምኡ ገይረን ንዝመፅእ ወለዶ ገንዘብ የቐምጣሉ እየን። ነቲ መተካእታ ዘይብሉ ተፈጥራዊ ሃብቲ እንድሕር ጓሕጒሐን። ወደሓንካ። Thank you። ዋ፣ ናይዞም ሕጂ ዘለና ድያ ሓሰበ? ንዓና እኳ ባና ክቕልበና ዘይከኣለ ዶ ናይ መጻኢ ወለዶ ክሓስብ? I think ዝረአ ምልክታት ዘሎ ይመስለንን፣ ግን it's okay። ደሓን ንገድፎ። ንቐጻሊ ንገድፎ፣ ብቀጻሊ ዝረአ ጉዳይ ይኸውን። ኣብዚ ዝሓለፉ 10 ዓመታት ህዝቢ እንተስ ካብ ውሽጣዊ ዓቕሙ እንተስ ካብ ወጻኢ ጨቆቕ ኢሉ ደስርሖም ብዙሓት ገዛውቲ ከም ሓመድ ዓንዮም። እቲ ናይ ሰብ መሰል ግህሰት ኣብኡ ዝተፈጸመ እሱ ካልእ ጉዳይ እዩ። ምናልባት ኣብ ግዜ ክራማት፣ ኣብ ግዜ ሳሒታ፣ ኣብ ግዜ ሃሩር፣ ኣብ ግዜ ፀሓይ፣ ኣበዮም ክሓድሩ፣ ኣበዮም ክውዕሉ፣ ኣበዮም ክድቅሱ ከይተባህለ፣ ገዛውቲ ብሓይሊ ምክልኻል ከም ዝፈርሱ ተገይሮም። ንሕና ምናልባት በቲ ካልእ ናይ መሰል ምግሃስ ጎኒ ዘይኮነ ብቁጠባዊ ዓቕሚ ክንሪኦ ከለና ብዙሕ ሚልዮናት ዘይኮነ ምናልባት ቢልዮናት ናቕፋታት ዝግመት ንብረት ዓንዩ ኣሎ። እዚ ጉዳይ እዚ ብዓይኒ ቁጠባ ክረአ ከሎ ኣብዚ ሎሚ እዋን ኣብ ልዕሊ ሃገር ከስዕቦ ዝኽእል ሃስያ ክንደይ እዩ? ጽባሕ ንግሆ እዞም ሰባት እዚኣቶም ሎሚ ሰማዒ ስለ ዝሰኣኑ እግባይ ዝብልዎ ቦታ ስለ ዘይብሎም፣ ምስ ንብዓቶምን ምስ ስቅያቶምን ይነብሩ ኣለዉ። እዚ ኩነታት እዚ ሓሊፉ ጽባሕ ካልእ ለውጢ፣ ካልእ መንግስቲ፣ ካልእ ስርዓት ምስ ዝመጽእ እዞም ሰባት እዚኣቶም ካሕሳ ናይ ምሕታት መሰሎም ከመይ ይመስል? ምናልባት ቁጠባዊ ሃስያ ስለ ዝወረዶም እዚ ኣብ ልዕሊኦም ዘሎ ቁጠባዊ ሃስያ ኸ ምናልባት ንምኽሓስ እንተተፈቲኑ ንሓንቲ ሃገር ማዕረ ክንደይ ክደቁሳን ከትሕታን ይኽእል? ኣብዚ ጉዳይ ምናልባት እንታይ ክትብለና ትኽእል ክብል ኢለ በዚ ዝሓዘኑ ብዙሓት ስለ ዘለዉ። ነዞም ገዛ ዝሰርሑ ሰባት ሞ ዝፈረሶም ድዮም ኻ? እወ፣ እወ። ኣብ ኩሉ ከተማታት ካብ ኣስመራ ጀሚርካ ኣብ ኩሉ ከተማታት ኤርትራ በሽሓት ዝግመት ገዛውቲ ይፈሪሱ ዘሎ። በሽሓት ዝግመቱ ስድራ ቤታት ከዓ ቤት ኣልቦ ኮይኖም ተደርብዮም ኣለዉ ማለት እዩ። እወ። ከም ኩሉ ኣብ ኤርትራ እዚ ከጋጥም ዝኽእል ነገራት እየ ክርእዮ ዝኽእል። እዚ እንታይ እዩ? ኣብ ትሕቲ ዝኾነ ይኹን ዘይቅዋማዊ ስርዓት እትገብሮ እተውፍሮ ንብረት ውሕስነት ዘይብሉ ዓብዪ ሪስክ ወሲድካ ኢኻ ትገብሮ ዘለኻ ማለት እዩ። እታ ቀንዲ ኣብ ኤርትራ እታ ዝለዓለት ሪስክ ዘላትና ናይ ቅዋም ጉዳይ እያ። ምናልባት ብዛዕባ ቁጠባ ስለ ንዛረብ ዘለና ሓንሳእ ኣብኣ ክመጽእ እየ፣ ቀንዲ ጽላል ናይ ቁጠባ ንርስዖ ኣለና። እዞም ሰብ እዚኦም ስለምንታይ ገዝኦም ፈሪሱ? ዋ፣ እቲ ገዛ ዝሰርሕዎ እቲ መሬት፣ እቲ ገዛ ዝሰርሕሉ መሬት ብንጹር ብመሰሎም፣ ከም መሰሎም ኮይኑ፣ ከም ሰብ ንብረት ኮይኖም ስለ ዘይተዋህቦም ወይ ከዓ ንዕኡ ዝከላኸለሎም ቅዋም ስለ ዘየሎ እዩ። ሕጂ ዝኾነ ይኹን ኣብ ኤርትራ እትገብሮ ስጋዕ ህይወትካ ከይተረፈ ኣብ ትሕቲ ሓልዮት ወይ ትኳቦ ናይ ሓደ ሓላፊ እያ። ዝኾነ ይኹን በዓል ስልጣን ንብረትካ እንድሕሪ ወሲዱልካ ወይ ህይወትካ እንድሕሪ ኣጋፊዑካ ወይ ንዓኻ ዝግባኣካ ነገር እንድሕሪ ወሲዱልካስ ኬድካስ ከተረኻኽበሉ ትኽእል ዓዲ ድዩ? ንህይወትካ ክትሕሉ ዘይከኣልካ ገዛኻ እንድሕሪ ከምኡ በዲሉካሲ ዋ ኣብቲ ዕብይ ዝበለ ነገር ነቕርብ። ዓቢ ሃስያ እዩ ንኤርትራውያን። ሓደ ዓቢ ንብረት ክስራሕ ከሎ ስቕ ኢልካ እንድሕር ርኢኻዮ ዋ እንታይ ካብ ምኽበሃል ደኣ እዚ ካብዚ ንላዕሊስ ግፍዒ የለን። ንኸምዚ ንሓደ ሰብ እጋገ እጋገ ትሓድጎ እሞ ድሓር ኣብ መጨረሻ ነቲ ጌግኡ ትቆፅዖ። ዋ እቲ ዓላማኻ እንታይ እዩ? ጌጋ ምእንቲ ክፍፀም እሞ ድሓር ክትቀፅዕ ድዩ ወይስ ነቲ ጉዳይ ጌጋ ንኸይፍፀም ምክልኻል እዩ? እዞም ሰብ እዚኦም ማዕረ ገዛ ዝኣክል ክስራሕ ከሎ እቲ መንግስቲ ኣይፈለጦን ክትብል ኣይትኽእልን ኢኻ። ስለዚ ኣራሚ መንግስቲ ሓላይ መንግስቲ እንድሕር ኮይኑ ኣብዚኣ ከብርሃልካ ይፈልጦ እዩ ጥራይ ዘይኮነ ብጌጋ ስለ ደስርሕዎ ከማንስ መቕፃዕቲ ኣኽፊልዎም እዩ። መቕፃዕቲ ናይቲ ብጌጋ ደስርሕዎ መቕፃዕቲ ከፊሎምስ ድሕሪኡ ኣብቲ ገዛ ይነብሩ ነይሮም። ብዙሓት ካብኣቶም መቕፃዕቲ ስለ ዝኸፈልና ድሕሪ ሕጅስ ምሕረት ተገይሩልና እዩ እዮም ዝብሉ ነይሮም እምበር ክፈርስ ኢሎም እውን ኣይሓስቡን እዮም ነይሮም። ያ እሳ ቁሩብ ምናልባት ምስኣ ክትመልኣ ምእንቲ። ተረዲእካ። ሕጂ ኣብ ዝርዝር ንኣቱ ኣለና። ሕጂ ሓንቲ ነገር እንታይ ንቀበል መስለካ? ኣብ ሓደ ሕጋዊ ዓዲ መንግስቲ ናይ ከተማ ፕላን ከውፅእ መሰሉ እዩ። ንሓደ ብዘይ ፍቓድ ዝተሰርሐ እሞ ንከተማዊ ውቃበ ወይ ምስ ናይ ከተማ ፕላን ዘይከይድ ከልግስ ከፍርስ ከዓ መሰሉ እዩ። ዋላ ኣብዚ ዓዲ የጋጥም እዩ። ኣብ ዘለኽዎ ዓዲ እንድሕር ሓደ ነገር ኣብ ዘይቦትኡ ኣቐሚጥካዮ እሞ ብዘይ ፍቓድ እንድሕር ጌርካዮ ክለግስ ኣለዎ። ሕጂ እታ ትመፅእ እንታይ እያ? ናይ መን እዩ ሓላፍነት? ናብኡ ዝጠፍአ ንብረት ናይ መን እዩ ሓላፍነት? ሓደ ሰብ እንድሕሪ መንግስቲ ፈቒዱለይ ብነፍቓድ መንግስቲ እንድሕሪ ሰሪሐያ ኮይነ እሞ እቲ መንግስቲ እንድሕሪ ከፍርሳ ኮይኑ እቲ መንግስቲ ክሕሰኒ መሰለ እዩ። ኣይ ባዕለይ እንድሕሪ ኮይነ ገይረያ ግን ሓላፍነት እያ። እምበኣር ኣብዚኣ እቲ መንግስቲ ስለምንታይ ኣፍሪሱ ወይ ከዓ ቀፂዕዎም እንድሕሪ ኮይኑስ ስለምንታይ ይቐፅል ዘይገደፎ ትብል ምናልባት ካብ ማዕዶ ኮይነ ኣብታ ዝርዝር እየ ዝኣቱ ዘለኹ ክፅግመኒ እያ ብዛዕባ ፍርዲ ክህብ። ኣነስ ኣብዚ ከም ሓደ ፈላጥ ኣይኮንኩን ዝዛረብ ዘለኹ፣ ከም ኩሉ ኻትኩም ብዛዕባ እዚ ርእይቶ ክህልወኩም ይኽእል እዩ። እንታይ ዝብል ዘለኹ ግን ኣነ ዝኾነ ይኹን ናይ ከተማ ምምሕዳር ወይ ከዓ መዘጋጃ ቤት ዝበሃል ብናይ ቀደም ኣሰያይማ ናይ ሓደ ናይ ህንፃታትን ናይ ከተማ ፕላንን ዲፓርትመንት ክህልዎ እዩ። እዚ ግን እቲ ቀንዲ ስርሑ ገበናት ምክልኻል ደኣ እምበር ንገበናት ንክስርሑ ስቕ ኢሉ ተፃዊሩ ደሓር ነቶም ሰባት ንብረቶምኒ ጉልበቶምኒ ምፍራስ ስድራ ቤታት ምብስባስ ኣይኮነን። ስለዚ እታ ቀንዲ ኣቓልቦ ሓደ ሓላፍነታዊ መንግስቲ ነዚ ነገር እዚ እቲ ጌጋ ንኸይፍፀም መጀመርያ ዘይተኸላኸለ ሰባት ከ ስለምንታይ እዮም ኣብ ከምዚ ንኽጋገዩ ኣብዚ ከምዚ ዓይነት ጌጋታት ንኽወድቁ ተገዲዶም? ሕጊ ንኸፍርስ ወይ ከዓ ማዕረ ገዛ ዝኣክል ኣብ ዘይቦትኡ ሰሪሑ ክኸስር ዝደሊ ሰብ ዘሎ ይመስለንን። እንታይ ደኣ ዓቕሊ ፅበት ሰባት ገዛ ከስርሖም ይኽእል እዩ። እንድሕሪ ብሓቂ ካልእ ዕድል ኩሉ ስኢኖም እሞ ከዓ መዕቆቢ ናይ ግድን ክህልዎ ወዲ ሰብ ስለ ዘለዎ እንድሕሪ ኮይኖም ሰሪሖም፣ ዋ፣ እዚ እውን ሓደ ናይ ምምሕዳር ጉድለት እዩ። ስለምንታይ ሰባት ገዛ ባዕሎም ንኽሰርሑ፣ ብዓቕሞም ንኽሰርሑ ዘሰላስል፣ ዝሕግዝ መንግስቲ ዘይህልወና ኢልካ ክንዛረብ ንኽእል ኢና። ካብኣ ሓሊፍካ ግን ናይ ካሕሳ እትብል ነገር ምናልባት ምስቲ ናይ ምስ ረሃወና ቁጠባና እባ ዝቅዋምና ምስ መፀ ሽዑኡ ብደረጃ ሃገር ንስከሞ። ምክንያቱ እዚ መንግስቲ እዚ ይኮነን ክኸፍሎ፣ ውልቀ ሰባት ክትቀፅዖም ትኽእል ኢኻ። ውልቂ እንድሕር ዝሃብተምዎ ነገር ሃልዩ ኮይኑ ከዓ ንዕኡ ክትሕድጎም ትኽእል ኢኻ። ብሽም ኦፊስ ወይ ከዓ ብሽም ስልጣን ዝተገብረ ግን ዕዳ ናይ ሃገር እዩ። ስለዚ ከም ሃገር ኮይንና ክከሓስ ዝግብኦ ሰብ፣ ንብረቱ ዝጠፍኦ ሰብ ኣሎ ድዩ ተባሂሉ እቲ ሃገር እያ ክትክሕሶም ማለት እዩ። ከም ዝኾነ ይኹን ዝተገፍዐ ሰብ ኣብ ህይወቱ ይኹን ኣብ ንብረቱ ይኹን ኣብ ገለ ግዜ ኣብቲ ዕርቅን ኣብቲ ናይ እዋን ዕርቅን እንታይ ሽሙ፣ ኣብቲ ናይ እዋን ዕርቅን ናይ ፍትሕን ኩነታት ምስ በጻሕና ሽዑኡ መን እዩ ብሰንኪ ሰበ ስልጣን ተበዲሉ፣ ብሰንኪ ሰበ ስልጣን እንድሕር ተበዲሉ ከዓ እታ ሃገር ከመይ ገይራ እያ ትኽሕሶ ንዕኡ ይኹን ወይ ንሓድግታቱ ዝብል ሽዑ ክንዝትየሉ ንኽእል ኢና ማለት። እታ ቀንዲ ግን ኣብዚኣ ዝብላነ እወ እቲ ቁጠባ ሃገር ኣዝዩ ይህሰ፣ ገዛ ማዕረ ዝኣክል ንክስራሕ ኣብኡ ዝጠፍአ ጉልበት፣ ኣብኡ ዝጠፍአ ስሚንቶ፣ ኣብኡ ዝጠፍአ ንብረት፣ እሞ ካብኡ ሓሊፉ ከዓ እቶም ኣብኡ ዝዓብዩ ዝነበሩ ሰባት እሞ እቲ ገዛ ምስ ፈረሰ ዘጋጥሞም ምዝንባል ኣብ ትምህርቶም፣ ኣብ ንብረቶም፣ ኣብ ጥዕንኦም ዓብይ ዓቢ ሃስያ እዩ። ነዚ ከዓ ንኸይኮነ ክትከላኸል እዩ ዝግባእ ካብ ንዕኡ ከተፍርስ ምዕጣቕ። ወደሓንካ። Thank you. ያ፣ ደሓን። ብቐጥታ ከማን ንዓኻ ክትምልከት እያ ኢለ ኣይኮንኩን። ሕጋዊ መዳያት፣ ገለ ገለ ዘለዎ ነገር እዩ። እቲ ቁጠባዊ መልክዑ ጥራይ ቁሩብ ከሰክፈኒ ስለ ዝኸኣለ ናባኻ ኣቕሪበዮ። ብሕጋዊ መንፅር እንተ ደኣ ኮይኑ መብዛሕትኦም ጤሳ ዝተዋህቡ እዮም እዞም ገዛ ፈሪስዎም ዘሎ። እቲ ጤሳ ከም መሬት ተዋሂብዎም እዩ። እቲ ሓደ ፀገም ዝኾነ እንታይ እዩ? ነቲ ጤሳ ባዕላቶም ሙሉእ ብሙሉእ ከየስርሕዎ ዓቕሚ ዝወሓዶም ሰባት እዮም። ስለዚ ፍርቁ ሸይጦም በቲ ዝተሸጠ ከዓ ገይሮም ከዓ ገዛ ስሪሖም። ኣብዚ እቲ መብዛሕትኡ ግዜ እቲ ስርዓት ዝቃወሞ ዘሎ እንታይ እዩ? መሬት መሬት መንግስቲ ስለ ዝኾነ ብዘይ ሕጋዊ መልክዕ ሸይጥኩሞ ብዝብል እዩ፣ ብብዙሓት ካብቲ ገዛውቲ ዘፍርስ ዘሎ ማለት እዩ። ስለዚ ኣብቲ ሕጋውነት፣ ኣብቲ ናይ ማስተር ፕላን፣ ኣብቲ ገለ ኣይኮነን ዝተዋህቦም ጤሳ እዩ እሱ። ብዝኾነ ናብ ሓንቲ ናብታ ትቕፅል ዘላ ሕቶ ክሓልፍ፣ ኣብ ዝኾነ ይኹን ሃገር ቁጠባ ንኽተባባዕ ንኽዓቢ ወፍሪ ዝያዳ ኣተኣማማኒ ንኽኸውን ዋሕስ ዝኾነ እንታይ እዩ? ማለት ቁጠባዊ ዕቤት ኣብ ሓንቲ ሃገር ክረጋገፅ፣ ሓደሽቲ ነገራት ክፈጥሩ፣ ሰባት ነፃነት ተሰሚዕዎም፣ ኣብ ዝኾነ ንሳቶም ዝደለይዎ ጽላታት ወፍሪ ክገብሩ፣ ውሕስነት ዝኾኖምን ዘተባብዖምን ቀንዲ እንታይ እዩ? እዚ ቀንዲ እንታይ እዩ ንብሎ ዘለና ኸ ኣብ ኤርትራ ኣሎ ዶ የለን? ምናልባት ተደጋጊሙ ብዝተፈላለየ መልክዕ ሓደ ሕቶ፣ ሓደ ዓይነት ሕቶ ይሓትት ከይህሉ ይፈርሕ፣ ግን እንታይ እየ ክብል ደልየ ኣነ? ኣብ ምንታይ እዩ ሰብሲ ኣነ ከውፍር እንተ ደኣ ደልየ ገንዘብ ኣብ ኤርትራ ንኣብነት እንታይ ክርኢ ዘለኒ መጀመርታ? ገንዘበይ ከይጠፍኣኒ፣ ገለ ከየብለኒ፣ ክምለሰለይ ድዩ፣ መኽሰብ ክረኽበሉ ድየ? እዚታት ቅድሚ ባለይሲ ምውፋረይ ከረጋግጾም ዘለኒ ውሕስነት ዝኾኑኒ ነገራት ሲ እንታይ እዮም? እንታይ እንታይ ኣብቲ ሃገር ክህልው ኣለዎም ንዓይ ንኸውፍር ወፍሪ ከተባብዑኒ? Thank you. እወ። እወል፣ እታ ቀንዲ ልዕሊ ኩሉ ንቁጠባ ይኹን ንኻልእ ዓይነት ነገር እትውስን ኣብ ሃገር ልዕልና ሕጊ እዩ። ልዕልና ሕጊ፣ ንጹር ሕጊ እንድሕር ኣልይዋ ሓንቲ ሃገር፣ ብኣኣ ተመርኩስካ ዋላ ኣብቲ ዝኸፍአ ዓድታት፣ ኣብቲ ጨቋኒ ዓድታት እትብሎ እውን ንጹር ሕጊ እንድሕር ሃልዩ ሰባት ይምዕብሉ እዮም፣ ይሰርሑ እዮም። እንታይ ኢኻ ትገብር ማለት እዩ? እወ፣ እዚኣ ሓያል እያ፣ ሓያል ዓዲ እዩ፣ ዓማፂ ዓዲ እዩ፣ ግን እታ ሕጊ ንጽርቲ እያ። እዚኣ እንድሕር ገይረ እዚኣ ክስዕበኒ እያ፣ እዚኣ እንድሕር ገይረ እዚኣ ክስዕበኒ እያ፣ እዚኣ እንድሕር ገይረ ተባሂሉ ብንጹር ዶኩመንት ዝተገብረ ሕጊ እሞ ከዓ በተገባብርኡ ከዓ ብንጹር ዝትግበር ሕጊ ዘለዋ ዓዲ ተቐዳምነት እያ ልዕልና ሕጊ። ካልኣይ ካብዚ ዝመፅእ እምበኣር እቲ ሕጊ ከዓ ቀንዲ መግለፂኡ ንውልቃዊ ዋኒን ወይ ከዓ ንሰባት ንኽሰርሑን ብፃምኦም ንዝረኸብዎ ንብረት ከዓ ውሕስነት ዝህብ ኣተባባዒ ሃዋህው ዘለዎ ሕጊ ከዓ ክኸውን ይድለ ማለት። ስለምንታይ ኣነ ኣብ ዓዲ እንግሊዝ ገዛ ይሰርሕ? ዋ፣ ንፅርቲ እያ እዛ ገዛ። መጀመርያ ገዛ ንኽገዝእ ከማልኦ ዘለኒ ነገራት ኣብ ሕጊ ተመርኮሰ፣ ዋላ ኣብዛ ኢንተርኔት ኩሕኩሕ ኣቢለ ክርእየ ንኽእል እየ። ገዛ ንኽገዝእ እንድሕር ኮይነ እንታይ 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 የድልያኒ? ቤት መግቢ ክኸፍት እንድሕር ኮይነ እንታይ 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 የድልያኒ? ብንጹር ዋላ ኣብዛ ኢንተርኔት ይረኽበን ወይ ከይደ እዚ ኣብታ ቤት ጽሕፈት ከይደ ሓቲተ ብጽሑፍ ይወሃባኒ። ክገብረን ዝግብኣንን ክገብረን ዘይግብኣንን ነገራት ብንጹር ኣብኣ ኣለዋ። እዚአን ስለ ዘለዋኒ እዚአን እንድሕሪ ኣጉዲለ እንታይ ከም ዝቕጻዕ እውን ይፈልጥ እየ። በዚአን ክገብር ከለኹ ብመንግስታዊ ኣካል ይኹን ብውልቃዊ ኣካል እንድሕሪ ተዓሚፀ ከመይ ገይረ መሰለይ ከረጋግፅ ከም ዝኽእል ከዓ ብንጹር መገድታት ኣለኒ ማለት እዩ። እዚአን እንድሕር ተረጋጊፀናልካ ኢኻ ቁጠባ ክምዕብል ትኽእል። ምክንያቱ ቁጠባ ቀንዲ ጽላሉ ሕጊ እዩ። ልክዕ ከም ዝኾነ ይኹን ኣብ ርእሲኡ ከዓ እቲ ሕጊ ንፁርነትን ፍትሓውነትን ዲሞክራሲያዊ ተሓታትነትን እንትዎ ድማ ኣዝዩ ንቁጠባዊ ስራሓት ዘበራብርን ዓዳምን ይኸውን ማለት እዩ። ተስፋ ገብር፣ እንደገና ሕተተኒ እንድሕር ንፅርቲ ዘይኮይና። I think ንፅርቲ እያ፣ ንፅርቲ እያ። ተነፂራትለይ ኣላ ንዓይሲ፣ ንዓይ ብርህቲ እያ። ኣብ ብዙሓት ሃገራት ሕጂ ንሕና ተቃውሞ ንገብር ኣለና። እዚ ስርዓት ንዓና መሰልና ግሂሱ ከይመረፅናዮ ብሓይሉ ብቅልፅሙ ዝነብር እምበር ብድልየትን ብባህግን ህዝቢ ኤርትራ ዘይነብር ስርዓት ኮይኑ ምንባሩ ጥራይ ዘይኮነ ከዓ ኣብ ልዕሌና ዘውርዶ ዘሎ ኩለንተናዊ ሃስያ ከዓ ካብቲ ክፅወር ዝኽእል ንላዕሊ ኮይኑ ኣብ ከምዚ ዓይነት ኩነታት ክኣትዉ ከለዉ ካልኦት ሃገራት ካብቲ ዝገብርዎ ብዙሕ ተቃውሞታት ሓደ ቁጠባ ምልማስ እዩ። እቲ ስርዓት ናቱ ቁጠባዊ ሓይሊ ከም ዝለምስ ምግባር እዩ። ንኣብነት ኣብ በዓል ሱዳን እንድሕር ርኢና ከይሰርሑ ዝውዕልሉ ገዛ ኮፍ ኢሎም ዝውዕልሉ ግዜ ነይሩ። ኩሉ ጥራይ እቲ ቁጠባ ጥራይ ዘይኮነ እቲ ኣገልግሎታት እውን ብመሰረቱ ከይተዋህበ ውዕል ማለት እዩ። ኢትዮጵያውያን ኣብቲ መጨረሻ ዝገብርዎ ዝነበሩ ንዓዲ ዝለኣኽ ገንዘብ በቲ ስርዓት በቲ መንግስቲ ዝቆፃፀሮ ከይከውን ፃዕርታት ኣካይዱ ነይሮም። ንሕና ከም ህዝቢ መጠን ካብቲ ክንቃለሰሉ ዝግባአና ሓደ ቁጠባዊ ትሕዝቶ ናይቲ ስርዓት ምድኻም እንድሕር ክኸውን ኮይኑ ነዚ ቁጠባዊ ሓይሊ ንምድኻም ከም ሕብረተሰብ፣ ከም ተቃወምቲ፣ ከም ዓገብ በሃልቲ እንታይ ስጉምቲ ክንወስድ ዘለና ኮይኑ ይስምዓካ? እቲ ስርዓት ገለ ስምብራት ናቱ ክስምዖ ምእንቲ ኣካል ናይ ቃልስና ኮይኑ ክንተሓሓዞ ዘለናስ እንታይ ክንገብር ንኽእል ኮይኑ ይስምዓካ ይኽብለካ ደልየ። I don't know፣ ታሕተይ ቁርብ ቬግ ተደይ ኮይና። ኖ፣ ንፅርቲ እያ፣ ንፅርቲ እያ። እዚ ከም ዜጋታሲ መሰልና ንኸነረጋግፅ፣ ነቲ ንሓቶ ዘለና መሰል ኣብ ምርግጋፅ ነቲ መንግስቲ ተዛሪብናዮ ወይ ንዓመታት ጨሪሕና ዝሰምዓና ስለ ዘይረኸብና ቁጠባዊ ቅልፅም ኣለና ዶ? ቁሩብ ፀቕጢ ክንገብረሉ ንኽእል ወይ ከነድምዓሉ ንኽእል ኢኻ ትብል ዘለኻ መስለኒ። እዋ፣ ልክዕ። ሕጅስ ብወገነይ ኣነ ቅድሚኡ ክንገብሮ ንኽእል ነገራት ኣሎ እንድዩ ባህላየ? ተፈቲኑ ድዩ እቲ ካልእ ነገራት? ምኽንያቱስ ኣብ ኤርትራ ንኣብነት ብግብሪ እቲ ቁጠባዊ ኣብያ ብግብሪ ተራእዩ እንድዩ? ኤርትራውያን ሎሚ ገንዘቦም ንኤርትራ ኣይሰድዎን እዮም። ስለዚ እቲ መንግስትስ ነዚስ ሳርቫይቭ ክገብሮ ከም ዝኽእል በዚ ክህሰ ከም ዘይክእል ነብሱ ፅቡቅ ገይሩ ሓልዩ እዩ። ኣብ ገለ ግዜ ከምዚ ዓንተበይ ዘለዓልናዮ መንግስቲ ብንፁር ናይ ኤርትራውያን ገንዘብ ኣብ ወፃኢ ዘለዉ ኤርትራውያን ገንዘብ ስለ ዘድለዮ ዶላራት ነዞም መወልቲ እንዳዓደለ ካብ ዕዳጋታት ዝእክበሉ ዝነበረ ግዜ ነይሩ። ኣብቲ እዋን እቲ ምናልባት ክስምዖ ክእል ኸውን እቲ መንግስቲ፣ ምክንያቱ ካልእ ናይ ዶላር ዋሕዲ ስለ ዝነበሮ ንዕኡ ንክረክብ ነቲ መዓልታዊ ምንቅስቃሱ ንኸካይድ ከም ክሰርሕ ምናልባት መኽኣለ ነይሩ ኸውን ኣብቲ እዋን እቲ። ሕጂ ግን ድሕሪኡ ግን ኤርትራዊ ዳርጋ ንኤርትራ ዝሰዶ ገንዘብ ኣዝዩ ውሑድ እዩ። ክንደይ ኤርትራውያን እዮም ሎሚ ከይዶም ኣብ ኤርትራ ገዛ ዝገዝኡ፣ ሓድሽ ንብረት ዘጥርዩ፣ ሓድሽ ንብረት ዘእትዉ? ኖ፣ መብዛሕትኡ ኤርትራዊ ብግብሪ እታ ክገብራ ዝኽእል ተን ቤዚክ ነገራት ጥራሕ ንዓዲ እንዳሰደደ ብሓፈሹ ባዕሉ ስለ ዘይደለዮ ዘይኮነስ ኣብቲ ዓዲ እውን ክትገብሮ ትኽእል ነገር ኣዝዩ ውሑድ ስለ ዝኾነ፣ ገዛኻ ንክትሰርሕ ይኹን ካልእ ነገር ንክትገብር እቲ ዕድላት ኣዝዩ ትሑት ስለ ዝኾነ ንኤርትራ ዝስደድ ገንዘብ ዳርጋ ውሑድ እዩ። ቤዚክ ንስድራ ቤትካ ንምቕላብ ጥራሕ ዝስደድ ገንዘብ እዩ። እዚ ከዓ ነቲ መንግስቲ ብዙሕ ብወገነይ ኣነ ከድምዖ ዝኽእል ኣይመስለንን። ብንፁር ከዓ እዚ ናይ ገንዘብ ናይ ሸርፊ ለውጢ ከምፅእ ከሎ መንግስቲ ብዛዕባ ናይ ዶላር ናይ ምርካብ ዓቕሙ ስለተኣማመነ እዩ ገይርዎ። እዞም ሰብ እዚኦም ገንዘቦም ኣነ ሸርፊ ስለ ዘውሓድኩሎም ኣብ ካልእ ዓዲ ወይ ንኢትዮጵያ ወይ ናይ ካልእ ዓዲ እንድሕር ወሲዶሞ ወይ ከዓ ባዕሎም ነቲ ዓዲ ሓዲጎሞ እንድሕር ከይዶም ስቲል ኣነ ክነብር ይኽእል እየ። ካብ ወደባት ብዙሓት ከም ዝሓምይዎ ካብ ወደብ ዓሰብ ብዝተረኽበ ክራይ ገንዘብ ኣለዎ እቲ መንግስቲ ዝብል ፀብፃባት ኣሎ። ካብኡ ሓሊፉ ምዚ ናይ ሰላም ንገለን ዝጋጠመ ነገር ናይ ገንዘብ ሓገዝ ምስኡ እውን ተሓዋወሰ ኣሎ ይበሃል። ካብኡ ሓሊፉ እቲ ናይ ማዕድናት ናይ ገለን ዝርከብ ገንዘብ ኣለዎ። እቲ መንግስቲ እውን ኣብ ወፃኢ ዘንቀሳቕሶ 79 ገለ ዝበሃል ኣብ ብዙሕ ኩባንያታት ንገለመለን ዘንቀሳቐስ ገንዘብ ከም ዝህልዎ ወይ ንብረት ከም ዝህልዎ ዝግምቱ ሰባት ኣለዉ። ሕጂ ነቲ መንግስቲ ዝኸውን ዶላር ሲ ከም ዘለዎ እሞ ብዘይቲ ናይ ወይ ካብ ኤርትራውያን ብዝስደድ ገንዘብ ብዙሕ ክህሰ ዝኽእል መንግስቲ የለን ዝብል እዩ እቲ ሓፈሻዊ ግምት ናተይ። እዚ ግን ግምት እዩ፣ ክጋገ ይኽእል እየ። ምክንያቱ ኤርትራዊ ድሮ እቲ ገንዘቡ ኣብ ደገ ንኤርትራ ዝሰዶ ገንዘብ ብዓይኒ ወፍርኹም በገለ ብዙሕ ስለ ዘይኮነ ብጀካ ንስድራ ቤትካ ምቕላብ ሓሊፉ ነቲ መንግስቲ ከዓ ብነብሱ ዘለዕሎ ገንዘብ ስለ ዘለዎ ብወገነይ እዚኣ ዓባይ በትሪ ኮይና ኣይትስማዓንን። ግን ኣብኡ ከይበፃሕና እሞ ምስቲ መንግስቲ እውን ብሓፈሽኡ ከም ሳዕቤን ናይዚ እውን ንህዝብና ከይሃሴና ኣብዚ ከይበፃሕናስ ብዙሕ ካልእ መገዲ ኣሎ እንድዩ ክንገብሮ ዝግብኣና? ንኣብነት ንሕና ሕቶና ኣብ ምንፃር እንታይ ኢና ነቲ መንግስቲ ንሓቶ ዘለና? ብንፁር ብሓደ ቋንቋ ብሓደ ቃል ክንዛረብ እዚኣን እዚኣን ኢና ክትገብር ንደልየካ ዘለና። ህዝብና ብዝሰምዖ ድሌት ህዝብና፣ እቶም ኣብ ዓዲ ዘለዉ ህዝብና ንሕና ንፈልጥ ኢና፣ ንራኸብ ኢና፣ ካብኦም ኢና ተወሊድና፣ ብመዓልታዊ ንራኸብ ኣለና። ኣብ ዓዲ ኮይኖም ክዛረብዎ ዘይክእሉ ንሕና ኣብ ወፃኢ ዘለና ብካብ ሓልዮት ዓዲ ተበጊስና ብውልቂ ተተንኪፍና እኳ ዘይኮነ ካባና ንላዕሊ ተተንኪፎም ዘለዉ እቶም ኣብ ዓዲ እዮም። ኣብ ዓዲ ዘለዉ ሰባት ክዛረቡ ስለይከኣሉ እንተተዛሪቦም ከዓ ሳዕቤኑ ኣዝዩ ስለ ዝብርትዖም ህዝብና ዝሓቶ ዘሎ ሕቶ እዝን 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 እዩ ኢልና ንሕና ብንፁር ሕቶ ተጠርኒፍና ብሓንቲ መሪሕነት ብቀጥ ዝበለ ዲሞክራሲያዊ ሰረት ዘለዎ መሪሕነት፣ ዓለም ለኻዊ መሪሕነት ኣጥሪና ኣብ ዳያስፖራ ብሓንቲ ቃል ክንዛረብ ክኢልና ዲና? ኣይከኣልናን። እዚኣ ኺናታ ቀዳመይቲ ክንፍውሳ ዝግብኣና ብወገነይ ኣነ ምናልባት ቅድሚ ሕቶኻ ቀላጠፍ ከይህሉ እምበር ብንፁር እቲ ሕቶና ንሕና እንመልኮ ህዝባዊ መንግስቲ ክምስረት ኣለዎ። እዚ ከዓ በቲ ቅዋም እዩ ዝንፀር። ኤርትራ ቅዋም ኣለዋ። ክሳብ ሕጂ ዘሎ መንግስቲ ኣብቲ ቅዋም ዝተመስረተ መንግስቲ ኣይኮነን፣ ብምስምስ ዝፀንሐ መንግስቲ እዩ። ንሕና ነቲ ምስምስ ተቐቢልና ዲና ነቲ ምስምስ ተፃዊርና? ሓንሳእ ቀዳማይ እዚ ኣብ ኩናት ብፍላይ እቲ ካልእ እቲ ናይ ቅዋም ንክፀሓፍ ዝተገብረ ክሳብ 97 ዝነበረ ብኣዋጅ ዝተመስረተ መንግስቲ እዩ። ብኣዋጅ ክሳብ 97 ዝፀንሕ መንግስቲ፣ መሰጋገሪ መንግስቲ ብኣዋጅ ቆይሙ። ኣብ 97 ግን እዚ መንግስቲ እዚ ሕጋውነቱ ኣኽቲሙ እዩ። መንግስቲ ኤርትራ ክብል ኣይክእልን እዩ ድሕሪኡ። ብምንታይ ደኣ ፀኒሑ? ሃገር ኣብ ሓደጋ ኣላ፣ ሃገር ኣብ ኩናት ኣትያ ኣላ እንዳበለ ሃገር እዚ ሉዓላዊ መሬትና ብፀላእቲ ተታሒዙ ኣሎ፣ ኣብ እገዳ ኣለና እንዳበለ እዩ ፀኒሑ። ሕራይ እዚኣ ገለ ሰባት ዝነፀግዋ ነይሮም ክኾኑ ይኽእሉ እዮም። እቲ ህዝቢ ከዓ ተፃዊርዋ ፀኒሑ ይኸውን። ሕጂ ግን ዋላ ሓንቲ ምስ ኢትዮጵያ ሰላም ምስ ገበረ መንግስቲ ኤርትራ ኣብ ሓምለ 1998 ኢሳያስ ንኣብን ወረቐት ውዕል ሰላም ምስ ፈረሙ ኩሉ ጉልባብ ናይ ሕጋውነት ተቐሊዑ እዩ። ኣብ ኤርትራ ሕጋዊ መንግስቲ የድልየና ኣሎ ክንብል እንድሕር ኮይና ብመንፅሩ እንታይ ማለት እዩ? ሕጋዊ መንግስቲ የብላን ኤርትራ ማለት እዩ። መሰረት ናይ ስልጣን ኤርትራ እንታይ እዩ? ብብረት ድዩ ህዝቢ ኤርትራ ዝምራሕ ወይስ ብምርጫ? ብብረት እንድሕር ኮይኑ መግዛእቲ እዩ ማለት እዩ። ነቲ መግዛእቲ ኣብ መንጎ ምስ ደርጊ ተቃለስና ስምዑኒ ተዘይኮነ ከኣስረኩም እየ ዝበለና መንግስቲ እዩ ነይሩ። እዚ ከዓ ንነብስና ከዓ ንሃ እምበኣር እዚ መግዛእታዊ ስርዓት እዩ ኢልና ገጢምናዮ ማለት እዩ። እምባ እንታይ ኢና ደሊና ገጢምናዮ? ንሕና ብምርጫና ብቅዋምና ተማእዚዙ ንሕና ብዝመረፅናዮ ፓርላማ ካብኡ ዝበቁል መንግስቲ ክንተክል ብቅዋምና ኣነፂርና ኢና። ሕጂ ንሕና እምበኣር ቅድሚ ቁጠባዊ እዚ ቅልፅምና ከነርኢ፣ ካልእ ቅልፅምና ከነርኢ፣ ገለ ከነርኢ ኢልና ምዝራብና ንሕና ኤርትራውያን ኣብታ ቅዋም ዘይንርዕም፣ ነዚ መንግስቲ እዚ ሕጋውነት ዘለዎ መንግስቲ ንደሊ ኣለና ክንብል እንድሕር ኮይና እቲ ሕጋውነት መሰረቱ ብቅዋም ስለ ዘይተመስረተ እዩ። ብ1997 ህዝቢ ኤርትራ ዘትዩ ዘፅደቆ ቅዋም ኣለና። በዛ ቅዋም እዚኣ፣ ካብዛ ቅዋም እዚኣ ወፃኢ ዝንቀሳቐስ ሕጋዊ ኣይኮነን፣ ኤርትራዊ ኣይኮነን፣ ብሽም ኤርትራ ክዛረብ መሰል የብሉን፣ ብኤርትራዊ ብረት፣ ብኤርትራዊ ወተሃደር ክሕሎ መሰል የብሉን። ንሕና ብረት ዝዓጠቕናን ሲቪልኒ ኣብ ሃገር ንነብርኒ ኣብ ወፃኢ ንነብር ኤርትራውያን ብሓደ ድምፂ ቅዋምና ይተግበር። ካብ ቅዋም ወፃኢ ዝግበር ምንቅስቃስ ግን ናይ ዓመፅ ስለ ዝኾነ ንቃወሞና ኢልና ብሓንቲ ድምፂ ብሓንቲ መሪሕነት ነዚኣ ዘይንዛረብ መጀመርያ። ምክንያቱ መብዛሕትኡ ግዜና ኣብ ሃጠው ቀጠው ናይ ውድባት ፖለቲካ ክንገብር ኣሕሊፍናዮ፣ ክንዲ ሃገራዊ ፖለቲካ ንገብር። ኣብ ዓዲ ምስ ኣእቶና ኢና በቲ ቅዋም መሰረት ውድባት ነቕውም። ውድብ ኣብ ኢንተርኔት ኣለኒ ኢልካ ስለ ዝፀሓፍካ ኣይኮነን ዝኸውን። ውድብ ብሕጊ ኣመዝጊብካ ናብ ዓዲ በቲ ቅዋም ብዝህቦ መሰረት ኢኻ ትወልደን። ሕጂ ንሕናስ ተቐዳመይቲ ስራሕና ክንገብራ ዝግባኣና ኣብ ወፃኢ ዘለና ኤርትራዊ ራእይና ቅዋም ምትግባር፣ ኣገባብ ቃልስና ሓድነት፣ በብዘለናያ ዓዲ ቅዋም ናይ ንኸነተግብር ዘይንውደብ። እዚ ይኣክል ኢልናያ ዘለና። ይኣክል ማለት እታ ቀንዲ እታ ይኣክል ትብል ምንቅስቃስ ክትመፅእ ከላ ቅዋምና ይተግበር ተቐንዲ ስታያ ነይራ። ተን ካልኦት ኣብ ትሕቲ ቅዋም ዝኣትዋ እየን። ዶብና ይተሓንፀፅ፣ ህዝባዊ መንግስቲ እዩ፣ ብቅዋም ዝመፀ መንግስቲ እዩ ዶብና ዝሕንፅፀልና። እሱራትና ይፈትሑ፣ እቲ ቅዋም እዩ ዝፈትሖም። ትኳቦ ኢሳያስ ወይ ናይ ካልኦት መራሕቲ ይኮነን ዝፈትሑልና። እቲ ቅዋምና መሰሎም ስለ ዝኾነ እዩ ዝፍታሕ። እዚ ሃገራዊ ኣገልግሎት ኣብ ንቡር መለስ ባይቶና እዩ ዝገብሮ። ሕጂ ኩለንተን ኣርባዕተ ሕቶታት ኣብ ትሕቲኣ ዝመፃ በታ ቅዋም እየን ጥቕለላ። ቅዋምና ይተግበር። በዚ ቅዋም እዚ ዘይከይድ ስርዓት መጀመርያ ቅዋምና፣ በዚ ቅዋም እዚ ዘይመፅእ መንግስቲ ግን ናይ ዓመፅ መንግስቲ እዩ። ብብረት ዝመፅእ መንግስቲ እዩ። ንሱ ከዓ ንዓና ዜጋታት ዘይኮነ ግዙኣት እዩ ዝገብረና። ንሕና ኤርትራውያን ድማ ነፃ ህዝቢ፣ ናፅነትና ዝረኸብና ህዝቢ እምበር ብብረት፣ ብምጉዕባዕ፣ ብማእሰርቲ እንንቀሳቐስ ዜጋታት፣ እዚ ግዙኣት ኣይኮናን። ከም ዜጋታት መሰረት ከዓ ቅዋምና ይተግበር ኢልና ብኣኣ ሰሚርና ብዲሞክራሲያዊ ኣገባብ በብከተማና፣ ካብኡ ሓሊፍና ከዓ በብዓድና፣ በብዘለናየን ሃገራት፣ ካብኡ ሓሊፍና ከዓ ንሙሉእ ኣብ ኤርትራ፣ ኤርትራዊ ዲያስፖራ ዝውክል ብዲሞክራሲያዊ መገዲ ዝተመርፀ መሪሕነት ዘይነምፅእ፣ ሓንቲ መሪሕነት፣ ሓንቲ ራእይ ቅዋም እተግበር ኢልና ንዓኣ ምስ ፈተና፣ ሽዑ እቶም እዚኦም ነዚ ዝመርሑ ሰባት እንታይ ዓይነት ኣገባብ ይጥቀሙ፣ ንሶም ይመርሑና። ነዚኣ ዘይንገብር መጀመርያ ወደ ሓንካ። ተሰማሚዐ። Thank you። ከም ዘላታ ተቐቢለ ኣነ። ፀገም የብላን። ከም ዘላታ ውሕጥ ኣቢለ ኣለኹ። I think እሱ ኢና ክንገብር ዝግባኣና። ኩሉ ግዜ ዓንዲ ሕጊ ምስ ተደንከለ እዩ ኩሉ ተደንኪሉ ዘሎ። ኩሉ ከዓ ኣብ ትሕቲ እዩ። ዋሕስ ናይ ኩሉ ነገር፣ ናይ ቁጠባ ጥራይ ዘይኮነስ ዋሕስ ህላወ እውን ዓንዲ ሕጊ እዩ። እቲ ዓንዲ ሕጊ ዘይምህላው፣ ቅዋም ዘይምህላው፣ ኣብ ከመይ ዓይነት ኣቢልና ኣሎ፣ ኩላና ንሪኦ ጉዳይ ስለ ዝኾነ። ዶክተር፣ ካብ ቁጠባ ክንወፅእ ኢና። ክልተ ሰለስተ ሕቶታት ክሓተካ ብኡ ክንዛዝም ኢና። ከም ተራ ሰብ ሕጂ ከም ኩላህና ኤርትራውያን፣ ከም ሓደ ናይ ቁጠባ ክኢላ ደይኮነ ሕጂ ከም ኩሉ ኤርትራዊ፣ ንስኻ እውን ሓሳብካ ተካፍል ከም ተራ ኤርትራዊ ማለት እዩ። ሰላም ኣብ ልዕሊ ሃገር ዘውረዶ ለውጢ ኣሎ ዶ ኢልካ ትኣምን? ማለትሲ፣ ሰላም ኣምፂና ኢሎም ስጋዕ ኖቤል ተሸሊሞም፣ እቲ ሓደ ተሸለመ፣ እቲ ሓደ ተሸሊሙ። ግን፣ ኣብ ክልቲአን ሃገራት፣ ኣብ ኢትዮጵያ ይኹን ኣብ ኤርትራ ከምቲ ዝዝመረሉ ዘሎ፣ ዝውቅዓሉ ዘሎ ኮቦሮ ኣብ ባይታ ዝተራእየ ለውጢ ኣሎ ኢልካ ዶ ትኣምን? እንተልዩ እንታይ እዩ? እንተዘየለኸ ከመይ ክኸውን ነይርዎ ሰላም ናይ ብሓቂ መፂኡ ክበሃል? ብወገን ኤርትራ ዝተገብረ ለውጢ የለን። እኳ ደኣ እታ ንይምሰል እውን ትኽፅእ ዘይብላ ናይ ካቢኔት ኣኼባ ትበሃል ዝነበረት ንሳ እውን ስኢና እያ። ሕጂ እቶም ሓደ መንግስቲ ኣለና ኢልና ባዕልና ክንሓስብ ነብስና ክንቅሽሽ ደሊና ሲ፣ እወ መንግስትና እዩ፣ እቶም ሚኒስተራት እውን ኣለዉ፣ ድምፆም ዋላ ይንስማዕ ደኣ እምበር ኣብቲ ኣኼባ ክእከቡ ከለዉ ኢሳያስ፣ ኣቦ መንበር ኮይኑ ትፊቶም፣ ንሶም ከዓ ኣብ የማኑ ብፀጋሙ ተኣኪቦም እቶም ሓደ መንግስቲ ኣለና ዝብል ድምፂ ዘይብሉ ስእሊ ከማን ንርኢ ዝነበርና ንሳ እውን ከይዳ። ስለዚ ብወገነይ ኣነ እዛ ሰላም ብዓይኒ ተስፋ ብዓይኒ ባህጊ ንኤርትራ ዘምፅኣቶ ለውጢ የለን። ብወገን ኢትዮጵያ እንታይ እዚ ንኣብነት ኢትዮጵያ፣ ወተሃደራዊ ግንባር የብላን ሕጂ ኣዕሪፋ። ስለዚ ወተሃደራዊ ወፃኢ መንግስቲ ኢትዮጵያ ንሰሜን ገለን ዝሰዶ ወተሃደራዊ ወፃኢ የብሉን፣ ብሰላም ረቢሑ። ብወገን ኢትዮጵያ ነፋሪቶም ንኤርትራ ትመላለስ ኣላ፣ ካብኡ ፅቡቅ እቶት ረኽቡ ኣለዉ። ብወገን ኢትዮጵያ ኤርትራውያን ንኣዲስ ኣበባን ንትግራይን ከይዶም ስድራ ቤቶም ኣብኡ ረኽቡ ኣለዉ፣ ኣብኡ መርዓ ገብሩ ኣለዉ፣ ኣብኡ የዕርፉ ኣለዉ። ስለዚ ዓብዪ ኩላትና ብዓቕምና፣ ኣነ ጥራሕ ከማን ኣብ ዝሓለፈ ወርሒ ክንደይ ኣሽሓት ኣነን ቤተሰበይን ገለን ተኣኪብና መዓት ኣሽሓት ሒዝና ከይድና ማለት እዩ። ተመስገን፣ እሶም መርሓባ ኢሎም ተቐቢሎምና። ጥዑም ዓዲ፣ ብሩኽ ዓዲ፣ ባህልና ዝመስል ዓዲ። ስለዚ ኩሉ ፅቡቅ እዩ። ግን እቲ ገንዘብና እዚ ኤርትራውያን ሆቴላት፣ ኤርትራውያን ድኳናት ክረኽብኦ ዝግበአን ገንዘብ ኣዝየን ከማን ብሃረርታ ዝፅበዮ ገንዘብ ኣብ ኣዲስ ኣበባ ኣፍሲስናዮ መፂእና። ስለዚ ብወገን ኢትዮጵያ ቁጠባዊ ንፁር ጥቕሚ ይረአ። ኤርትራውያን ሆቴላት ዝበፅሐን ሰብ በዚሑ ድዩ? ኤርትራውያን ስድራ ቤታት ኣብ ዓዲ ይራኸቡ ኣለዉ ድዮም? ኤርትራውያን ንነዊሕ ዓመታት ከይተመርዓውን ከየብሉን ዝጎርዘዋ ኣሕዋትና ኣዋልድና ኣብ ወፃኢ ኮይኖም እውን ብዙሓት ኣወዳት ስለተሰደዱ ክምርዓው ዝፅበዩ ዘለዉ፣ እዚ ዝተገይሩ ድዩ? እታ ዓድስ ዓዲ ፍስሃን ዓዲ መርዓን ዓዲ ሓጎስን ኮይና ሃልና ድያ? ኣይኮነትን፣ ኣይረኣናያን። ኤርትራዊ ዋጋታት ሓሲሩሉ ኣብ ቁጠባ ክበራበር ክኢሉ ድዩ? ኣይተረኣየን። ክዝርዝረልካ ክእል ብነዊሑ። ብወገን ኢትዮጵያ ምጥን ዝበለ እዘን ዝበልኩኻ ብርኡይ ከማን ክንምዝግቦ ንኽእል። ብናይ ኢትዮጵያ እዚ ኣየር መንገድ ወይ ከዓ እዛ ኢትዮጵያን ኤርላይንስ ማለት እዩ፣ ካብኡ ዝርከብ እቶት ሓድሽ መዕረፊ ረኺባ ኣላ። ገጅፍ ናይ ኤርትራ ዳያስፖራ በኣዲስ ኣበባ ኣቢሉ ሓልፍ ኣሎ። ንፁር እቶት ኤርትራዊ ቱሪዝም። ብወገን ኤርትራ ግን ካብዚ ዝተረኽበ ነገር የለን። እታ ቅዋምና ክትግበር ዋላ ሓንቲ ምስምስ ዘይነበራ ንፅበያ ዝነበረ ክሳብ ሕጂ ሽማ እውን ኣልዓለና ኣሎ። እቲ መንግስቲ መንግስቲ ኮይኑ እንቀሳቐስ እዩ ኢልና ንሓስቦ ዝነበርና ከም መንግስቲ ዝመስለና ነበረ። ሰለስተ ሰባት ጥራሕ፣ ሰለስተ ስላሴ ድና ክንብሎም ወይ ሰለስተ ካልእ ሽም ሃቦም፣ ንሶም ጥራሕ ይመላለሱ ማለት እዩ። ኣዲስ ኣበባ ገለን ሰለስተ ሰባት ክንቀሳቐሱ ትርኢ፣ ኢሳያስ ንዕስማን ንየማነን። ካልእ ሰብ ግን መንግስቲ ከብሎ ዝኽእል ዋላ ሓንቲ ንርኢ የለና። ስለዚ ብሓፈሽኡ ኣብይ ናይ ኖቤል ፕራይስ ተቐቢሉ፣ ዋ፣ እንኳዕ ሓጎሶ። ንድሕሪ ሕጂ ንክገብሮ ንዝደሊ ከም መተባብዒ እንድሕሪ ኮይኑ ብተስፋ ንፅበ። እቲ ቀንዲ ተስፋና ግን ካብ ዓድና፣ ካብ ሰራዊትና፣ ካብ ነብስና እዩ። እታ ለውጢ፣ እታ ዓዲ ዓድና እንድሕሪ ኮይና፣ ከም ደቂ ዓዲ፣ ከም ኤርትራውያን ኮይንና ንሕሰብ እሞ መሰልና ሕጂ ብደይ ምንም ስኽፍታ ንሕበነልና ናትና ንብላ ዓዲ ንዓና ዝውክል ንሕና ንልእኮ ናባና መፂኡ ሪፖርት ዝገብር መንግስቲ ከም ጎይታናን ከም መፈራርሒናን ዘይኮነ ከም ኣገልጋሊና ንነብሱ ዝርእያ ፕሬሲደንት የድልየና ኣሎ። እዚኣ ኸ ስለ ዘይረኸብናያ፣ እቲ ለውጢ ክሳብ ሕጂ ኣይመፀን ኣሎ ክንብል ንኽእል ኢና። እዚኣ ምስ ረኸብና ጥራሕ እያ እታ ለውጢ ትመፅእ። Thank you። ካልእ፣ ምናልባት ከም ታሽሙ፣ ኣዝዩ ደሻቅል ዘሎ ሕጂ ንህዝቢ ካብ 91፣ ብቐዳማይ ሓርበኛ ተጋዳላይ ኣቶ መስፍን ሓጎስ ዝገለጾ ኢንተርቪው ቅድሚ ነጻነት ቅድሚ ሰለስተ ወርሒ ኢሳያስ እዚ ኢሉና ኢሉ ዝጠቕሶ፣ ምናልባት ምስ ኢትዮጵያ ሓደ መንግስቲ ንመስርት ኢሉና ኢሉ ዝጠቕሶ፣ ኣብ ከባቢ 93፣ እዚ ንሕጂ ዳ እምበር፣ ኣብ ተናውሐ ግዜ ብኮንፌደሬሽን ምናልባት ከማን መን ፈልጥ፣ ብዝተዋሃደ ኩነታት እንምለሰሉ ብሓንሳእ እንነብረሉ ኩነታት ክመጽእ ኢሉ ምዝራቡ ከም ታሽሙ ይውሰድ። ንተቃወምቲ ኢትዮጵያ፣ ብፍላይ ኣብ ኤርትራ ንዝነበሩ ምስኣቶም ዝነበሮ ርክብን፣ ዝነበሮ ስምዒታትን ምስኣቶም ከካፍል ከሎ ኢትዮጵያዊነቱ ከም ዘኽብር ዝገልጹ ብዙሓት መራሕቲ ይመጹ። እዚ ኩሉ ተደማሚሩ ድሕሪ ዝምርግጋጽ ሰላም፣ ሂብዎ ዘሎ ኢሳያስ እንተዳሪናዮ፣ ዳርጋ ናይ ኤርትራ ነጻነት ዝጻረር ዝመስል ቃላት ዝርከቦ እዩ። ብወገን ኣብ እውን እንተርኢናዮ፣ እቲ ናይ መጀመርታ ውዕል ኣልጀርስ ክትግብር እየ ኢሉ ንሰላም ፃውዒት ዘቕረበ ሰብ ኣብ መጨረሽታ ግን ኤርትራ ይኹን ኢትዮጵያ ዶብ የብለንን፣ እንተልዩ እውን ኣርቲፊሻል ዶብ እዩ ዝበለ እዩ። ካብኡ ሓሊፉ ዓሰብ ክንካፈል ኢና ካብ ምባል ሓሊፉ ኣብዚ ሰዓት እዚ ምናልባት ብሓደ ኤምባሲ፣ ብሓደ ቁጠባ፣ ብሓደ ሰራዊት ክንመሓደር እዩ ዘለና፣ ንሕና ድኻታት ኢና ብዝብል ሽፋን ንኤርትራ ኣብ ትሕቲ ቁፅፅር ናይቲ ኢትዮጵያ ክእቱ ዝህንደድ ዘሎ ዝመስለሉ ሰዓት ኢና ዘለና። በዚ ብዙሓት ኤርትራውያን ይሻቀሉ ኣለዉ። ንዘለዎ ተወሰኮ ከም ዝበሃል ዝሓለፈ ሓሙስ ሓደ ታምራት ዝበሃል ጋዜጠኛ ኣብ ልዕሊ ኤርትራውያንን ኣብ ልዕሊ መጻኢ ዕድሎምን ኣርእይዎ ዘሎ ትዕቢተኛ ዘረባ ንብዙሓት ኤርትራውያን ኣቆጢዑ ይርከብ። እዚ ኩሉ ኣብ ግምት ብምእታው መጻኢ ኤርትራ እንታይ ክኸውን ኢልካ ትግምት? ከምቲ ንሕና ንፈርሖ ዘለናን ገለ ኢትዮጵያውያን ዝጽበይዎን ዘለውን ኣብ ዳግመ ጎበጣ ኢትዮጵያ ዶ ንኣቱ ንኸውን? ወይስ ከም ሃገር ኮይንና ነዚ ዘለና ሽግር ፈቲሕና መሰልና ኣኽቢርና ከም ሃገር ከም ህዝቢ ተኸቢርና ንነብር ንኸውን? እንታይ ይረኣየካ? እዚ ኩሉ ዘለዓልካዮ ነጥብታት እቲ ካብኡ ዝመጽእ መደምደምታ ዳርጋ ንጹር እዩ። ዋላ ሓንቲ ዝምልኣሉ ነገር የብለይኒ። ንኤርትራውያን ከሻቕል ዝኽእል ዝኩሉ ብርሰት፣ ዝኩሉ ናይ 60 ዓመት ቃልሲ፣ 30 ዓመት ቅድሚ ናጽነት፣ 30 ዓመት ድሕሪ ናጽነት፣ እዚ እውን ነቲ ቅድሚኡ ዝነበረ ፖለቲካዊ ቃልሲ ናይ ኣርባዓታት እንድሕር ወሲኽካሉ፣ ካብኡ ሓሊፍካ እውን ምእንቲ ኤርትራዊ መንነት ተባሂሉ ካብ ግዜ ጥልያን ጀሚሩ እዚ ተሰውኡ ብሓጎታትና ወሲኽካ፣ እዚ ኩሉስ ማይ ዲና ዓሚኹና ክንተርፍ? ኣብ መጨረሻስ እዛ ዓዲ እዚኣስ ኣብቲ ዝነበረቶ ወይ ኣብቲ ጎበጣስ ክትኣቱ ድያ ዝብል ስኽፍታ ዳርጋ ኩሉ ኤርትራዊ ክስምዖ ዝኽእል፣ እቲ ነገራት እውን ከም ኣንፈት እቲ ዘሎ መርትዖታት እውን ናብ ገጹ ዝእንፍት እዩ። ኣብዚ እምበኣር ቁፅሪ ሓደ ሓላፍነት ክህልዎ ዝግብኦ፣ ነዚ መግለፂ ነዚ ህዝቢ ክቕስን ዝግብኦ ስርሑ እውን ስለ ዝኾነ ኢሳያስ እዩ ነይሩ። ብነፍሱ ይኹን ወይ በታ ኤሪ ቲቪ ወይ ተን ማዕከናት ንሱ ዝቆፃፀረን ኣቢሉ ብዓይኒ ሓተታ ይኹን ብዓይኒ ዝኾነ ኣቢሉስ ነቲ ህዝቢ ኤርትራ ከቕስኖ ይኽእል ነይሩ፣ ይገብሮ ግን የለን። በዚ መጠን ከዓ ኤርትራዊ መመ ክስከፍ፣ ካብ ሎሚ ሎሚ ዶ ክሓልፈለይ፣ ካብ ሎሚ ሎሚ ሲ ንቡር ዶ ክረክብ እየ፣ ትዕግስተይ ሲ ፃምኡ ክረክብ ድዩ ኢሉ ዝፅበ ዝነበረ ኤርትራዊ ክሳብ ሕጂ ኣይረኸበን ኣሎ። እሞ ከም ሳዕቤን ናይዝስ ክትጠፍእ ድያ እዛ ኤርትራና? ንመስፍን እንድሕሪ ሓደ መንግስቲ ክንተክል ምስ ኢትዮጵያውያን ናይ መሰጋገሪ መንግስቲ እንድሕር ኢልዎ ኮይኑ ኢሳያስ፣ እታ ናይ ኮንፌደሬሽን ዝበልካያ ብኢንተርቪው ዝኾነ ስጋ ሕጂ ናብ ኢንተርኔት ኣላ። ካልእ እዚ ብንጹር ምስ ኢትዮጵያውያን ዝረአ ዘሎ ነገራት ኣነ ብወገነይ ከም ኣንፈት ክንሪኦ ንኽእል ኢና። ዋላ እስከ ንበል ከምኡ ዓይነት ዝምባሌ እውን እንድሕር ልይዎ፣ ተቐንዲ ግን ንሕና ኣብ ርእስና ዘይንተኣማመን ኣነ ብወገነይ ካብ ምናልባት ካልእ ትርጉም ዝህብዎ ሰባት እውን ክህልዉ ክእሉ እዮም። ምስቲ ኢሳያስ እንድሕር ከም ሰብ ሓሲብካዮ እሞ ብዛዕባ ነብሱ ዘለዎ ኣረኣእያ፣ ምስቲ ኣብ ተሰዓታት ዝነበሮ ህቡብነት እሞ ብድሕሪኡ ወያኔ ሙሉእ ብሙሉእ ኣብ ሓንቲ ኬጅ ኣእትዮሞ ወይ ንዓመታት ክወፅእ ዘይክእል ሰብ ብኩሉ ተኸርዲኑ ዝነበረ ሰብ እሞ ሕጂ ምናልባት ክኸውን ኢሉ ዘይሓስቦ ኣዝዩ እታ ነገር ምስ ተኸፍትህሉ እሞ እዚ ከዓ ብወገን ኢትዮጵያ ምስ መፀሉ ዘጋጥሞ ዘሎ ዕርፍቲ ከም ሰብ እውን ክኸውን ይኽእል። ከም ኣይሞትኩን ኣለኹ ዝብል ናይ ገዛእ ርእሱ ናይ መንፈስ ዕግበት እውን ክኸውን ይኽእል። ሕጂ እንታይ እያ ግን እታ ቀንዲ፣ ኣበይ እሞ መስፍን ብእዋኑ ከምዚ ዓይነት ኣንፈታት ርእየ ነይረ ኢሉ ዘይነግረና ነበረ ደንጉዩ። ምስ ሓይሉ ከሎ፣ ናይ ዲፈንስ ሚኒስተር ከሎ፣ ኣብ ገለ ከሎ እንተዝብሎ እዚ ነገር እዚ፣ ዝያዳ ሽዑ መተኣረመ እንታይ ማለትካ እዩ መተባህለ ወይ መጠንቀቕታ መተገብረሉ። ሕጂ ከዓ እታ ቀንዲ ከነቕልበላ ዝግባኣና ሃይለ እንታይ መበልኩነ፣ ዋላ ማለት እዚ ኩሉ ዝበልካዮ ኣብ ዝተዛረቦ፣ ሓደ ኤምባሲ ክንገብር፣ ከምዚ ክንከውን፣ ከምዚ ክንከውን ዝብል፣ I think ንሕና ሪኣክቲቭ ኣይንኹን። ቁሩብ ጉጥይ ኣብ ዘበሉና፣ ከም ፖለቲካዊ ዝኽትምና ከም ስለ ዘለና ክንነብዕ፣ ክንፈርህ ገለ፣ ንጹር እዩ፣ ርዳእኒ እዩ። ምክንያቱ ኣላይ እንድሕር ዘይብልካ፣ ኩሉ ሳዕ ምዩቕ እንዳበልካ ኢኻ ብንእሽቶይ ትሰናበድ። ክንስንብድ ግን የብልና። እታ ቀንዲ ንሕና ኤርትራ ስለምንታይ መጺኣ? ኤርትራውያን ስለ ዝደለይዋን ክኸፍሉላ ከዓ ስለ ዝተዳለውን እያ። ሕጂ ድማ እዚ ስርዓት ኣብ ኤርትራ ዘሎ ኤርትራውያን ስለ ዝሕልውዎ ዘለዉ እዩ። ብረት ዓጢቖም ዝሕልውዎ ዘለዉ፣ ኣብ ስለያ ዝዋፈሩሉ፣ ዝቐጽዕሉ፣ ዝድህልሉ፣ ከይዶም ፕሮፓጋንዳ ዝገብሩሉ፣ ኣብ ስድራ ቤታት ኣትዮም፣ ሕንፍሽፍሽ ዝፈጥሩ ኩሉ ኮታስ ኤርትራውያን እዮም። ጓና የብልናን። ሕጂ ኣብ ኤርትራ ብሓፈሽኡ እቲ ኣብ ኤርትራ ዝተወልደ ሰብ ኤርትራዊ ዜግነት ዘለዎ እዩ ሎሚ ነዚ ስርዓት ጠጠው ኣቢልዎ ዘሎ። ገሊኣቶም ባዕልና ደዊልና ክነዕልሎም ንኽእል ቤተሰብ ንገለን እዮም። ዋ፣ እሞ ከምኡ እንድሕር ኮይኑ ጦር ሰራዊት እንድሕር ዘይኮይኖም ኣብ ኤርትራ ዘለዉ፣ ነዞም ኣብ ዓድና ዘለዉ እሞ ነቲ ስርዓት ደው ኣቢሎሞ ዘለዉ ኤርትራውያን እንድሕር ኮይኖም፣ እቲ ጉዳይ ኤርትራዊ ጉዳይ እዩ። ኤርትራውያን እንድሕር ዘይደልዮማ፣ እወ ኤርትራ ክትጠፍእ እያ። ኤርትራውያን እንድሕር ደልዮማ ግን ብኤርትራውያን ቆይማ፣ ብኤርትራውያን ትሕሎ ዘላ ዓዲ። ክስጋዕ ኣነ ዝፈልጦ ናይ ካልእ ናይ ወፃኢ ሃገር ሰራዊት የለን ኣብ ኤርትራ። እቲ ብረት ኣብ ኢድ ኤርትራውያን እዩ ዘሎ። ኤርትራውያን ብረቶም ኣብ ኢዶም ከሎ እሞ ከዓ ድሌቶም እንድሕር ኤርትራ ኮይና ኤርትራ ኣይክትጠፍእን እያ። ስለዚ እቲ ቀዳማይ ቁፅርና ንሕና ንደልያ ዲና እዛ ኤርትራ? ንቡር መንግስቲ ክህልወና ንደሊ ዲና? ንሕና ንቆፃፀሮ ፕሬሲደንት፣ ንሕና ንመርፆ ፓርላማ፣ ቅዋምና ብቅዋም ጥራሕ ዝምእዘዝ፣ ፍርዳዊ ስርዓት፣ ዓዲ ፍትሕን ዓዲ ዲሞክራሲን ክትኮነልና ዓድናሲ ንደልያ ዲና? እዚኣ እንድሕር ንደልያ ኮይና ክንከፍለላ ከዓ ድልዋት ዲና? ክንጥርነፍ ድልዋት ዲና? ኣብ ጓል መገዲ ሃጠው ቀጠው ክንዛረብ ከይወዓልና፣ ወይ ኢትዮጵያውያን ከምዚ ኢሎም፣ ወይ እዛ ኣውራጃ ከምዚ ተዛሪባ፣ ወይ ከምዚ ኢላ፣ ወይ ከምዚ ኢላ፣ በብመዓልቱ በብመዓልቱ ብዝተዋህበና፣ ሓንሳእ ናይ ጅሃድ ቋንቋ ዋህበና፣ ብዛዕባ ጅሃድ ሌፍ ክንብል ንውዕል፣ ዳሕራይ ናይ ኣውራጃ ትመፀና፣ ብዛዕባ ናይ ኣውራጃ ሌፍ ክንብል ንቕኒ፣ ድሕሪኡ ሓደ ኣምሓራይ ከምዚ ኢሉ ተዛሪቡና፣ ብዛዕባኡ ሌፍ ንብል። ዋ፣ ደምፃና ዘይንገብር ንሕና። ብረትና ኣብ ኢድና ኣሎ። እታ ዓዲ ኣብ ኢድ ኤርትራውያን እያ ዘላ። ንሕና ኤርትራውያን እንታይ ኢና ንደሊ ኢልና ብንጹር ብዛዕባኡ ዘይንዛረብ። ንሕና እንድሕር ደሊናያ ኤርትራ ክትነብር እያ። ንሕና እንድሕር ሸለል ኢልናያ ከ ኤርትራ ክትጠፍእ እያ። ወደሓንካ። Thank you ዶክተር። ናብ መጨረሽታ ሕቶ ክትወስደኒ እያ እዚኣ። እምበኣር ሕጂ፣ ድልየትና መቸም ኣብቲ ስክፍታና ይረአ እዩ። ማለት ዘገድሰካ ንብረት ከይጠፍኣካ ምስ ትፈርሕ ጥራይ ኢኻ፣ ምስ ትሓስብ ጥራይ ኢኻ ትፈርሕ፣ ትጭነቕ። I think ድሌትና ኩላህና ሃገርና ክትህልወና ጥራይ ዘይኮነስ ክትከብረልና እውን እዩ። እዚ ንክረጋገጸልና ግን ክንገብሮ ዝግባኣና ነገር ኣሎ። ክንከፍሎ ዝግባኣና እንተኮይኑ እውን ክንከፍሎ ዝግባኣና ነገር ኣሎ። በዚ ኣጋጣሚ እዚ ነዚ ሓድሽ ዓመት ምኽንያት ብምግባር ኣብ ውሽጢ ዓዲ ንዘሎ ኤርትራዊ ይኹን ኣብ ደገ ንዘለና፣ ምክንያቱ ፕሮግራምና ብኩሉ እዩ ዝመሓላለፍ። በዚ ፓልቶክ ክሓልፍ ኣሎ፣ ብፌስቡክ ክሓልፍ ኣሎ፣ ኣብ ዩቲዩብ ፖስት ክንገብሮ ኢና። ብመንገዲ ኣሰና ቲቪ እውን ናብ ውሽጢ ሃገርን ናብ ከባቢኡ ዘለዋ ሃገራትን ክዝርጋሕ እዩ። ስለዚ ህዝቢ እንታይ ክገብር ግብኦ? ኮታ ዝስምዖ ስክፍታ ክቕንጠጥ፣ ንዘለኣለም ኣብ ሃገሩ ከም ሰብ ተኸቢሩ ክነብር፣ ንዕኡ ዝኸውን ባዕሉ ዝመረጾ ስርዓት ክትከል፣ ኤርትራዊ ኣብ ውሽጥን ኣብ ደገን እንታይ ክገብር ግባእ? መልእኽትኻ ንህዝቢ ኤርትራ እንታይ እዩ? በዚኣ ክንውድእ ምእንቲ ኢለ ነዛ ሕቶ እዚኣ ዘቕርበልካ ዘለኹ ዶክተር። የቐንየለይ ሃይለ። ኣነ ብወገነይ ከም ሓደ ተራ ዜጋ ካብ ሰበይ ፈሊጠ ዘይኮንኩስ ከም ኩላትና ብኤርትራ ንስከፍ፣ ኤርትራ ዓዲ ጀጋኑ፣ ዓዲ ውፉያት፣ ዓዲ ሕድሪ ስለ ዝኾነት እሞ ነዚኣ ክትዕቀበልናን ክትስስነልናን እንደሊ ሓደ ካብኦም ስለ ዝኾንኩ ከማኻትኩም ነቲ ጉዳይ ስለ ዝከታተል እየ እቲ ርእይቶይ ዘቕርብ ዘለኹ። ብተስፋ ክንዛዝሞ ይሓይሽ። ዘለናዮ መድረኽ ትስፉው መድረኽ እዩ። እቲ ዓብላሊ ቋንቋና፣ ቋንቋ ውድባት፣ ቋንቋ ኣውራጃታት፣ ቋንቋ ሃይማኖታት፣ ቋንቋ ምፍላያት ዘይኮነ፣ እቲ ዓብላሊ ቋንቋ፣ ቋንቋ ይኣክል እዩ። ይኣክል ኣብ ውልቀ ሰብ ዘቕለበ ኣይኮነን። ይኣክል ኣብ ዓመፅና ይኣክል ኢና ንብል ዘለና። ዝኾነ ይኹን ነዛ ዓመፅና ንክቕፅል ዝገብር ከዓ እወ ይኣክል ንብሎ ኣለና። ውልቀ ሰብ ድዩ፣ ስርዓት ድዩ፣ ሰላይ ድዩ፣ ዓማፂ ድዩ፣ ንኩሉ ኢና ንይኣክል ንብል ዘለና። ይኣክል ማለት ኤርትራስ ሎሚ 30 ዓመታ ድሕሪ ናፅነት ሓሊፉ ኣብ 30 ዓመታ ከዓ ንቡር ክትረክብ መሰላ እዩ። ነዚ መሰል እዚ ድማ ንሕና ኤርትራውያን ብሓደ ድምፂ፣ ብሓደ ድምፂ ፀገም እንድሕር ኣልይዋ እዛ ዓድና ንውልቀ ሰባት ዝሕደግ ፀገም ኣይኮነን። ኢሳያስ ፀገምና ክፈትሓልና ኣይንደልዮን ኢና። ባዕልና ኢና ንፈትሕ። ኢሳያስ ሓደ ካባና ኮይኑ ወይ ናትና ልኡኽ ኮይኑ ወይ ከማና ኮይኑ ህዝቢ እንድሕር መሪፅዎ ክንቀሳቐስ ይኽእል እዩ። ንሕና ግን ወነንቲ ናይዛ ዓዲ ንሕና ኤርትራውያን ስለ ዝኾንና እዛ ሃገር እዚኣ ትወሃበና ኢና ንብል ዘለና። ስለዚ እዚ ናይ ይኣክል መንፈስ ኩላትና ክንዝምሮ ይግብኣና። ካብ ኣብ ውልቀ ሰባት ምቕላብ፣ ምክንያቱ ውልቀ ሰባት ክኸዱ ይኽእሉ እዮም። ኣነ ሎሚ ብዛዕባ ኢሳያስ እንድሕር ኮይንና ይኣክል ንብሎ ዘለና መተካእትኡ ኸ እንድሕሪ ሓደ ዓማፂ ኮይኑ? ኖ፣ ንሕና ይኣክል ንብል ዘለና ይኣክል ንዘይቅዋማዊ ስርዓት ኢና ንብል ዘለና። ኢሳያስ ነዚ ነገር እዚ እንድሕሪ ነቲ ቅዋም ናይ ምፅራር መደቡ እንድሕሪ ቀፂልዎ ክራም ማለት እዩ። ዋላ መተካእቱ እውን እንድሕር ኮይኑ ካልእ ነቲ ቅዋም እንድሕሪ ተራፂምዎ ክሰዓር እዩ ማለት እዩ። ሕጂ ንሕና ኣቓልቦና ንሕና ኤርትራውያን ይኣክል ብዘይቅዋም ምንቅስቃስ፣ ይኣክል መቐፀልታ ናይ ሓለዋ ሰውራ ጌርካ ህዝቢ ብምስጢር ምርዓድ፣ ይኣክል ኤርትራዊ ክሳዱ ከድንን፣ ይኣክል ኤርትራዊ ክስደድ። ንሕና ኤርትራውያን ተሰደዱ ዝምለሱላ ዓዲ ደኣ እምበር ተወሰኽቲ ስደተኛታት እተፍሪ ዓዲ ይኣክል ኢና ንብል ዘለና። ነዚ ንምርካብ እምበኣር ንሕና ኤርትራውያን ልዕሊ ኩሉ፣ ልዕሊ ኩሉ ነዚ ከም ሓላፍነት ክወስድዎ ዝግብኦም ኣብ ኤርትራ ዘለዉ ኣሕዋትና እዮም። እቲ ኣብ ወፃኢ ዝግበር እንድሕር ጌጋታት ሃልይዎ ካብ ውሽጢ ዓዲ ሓበሬታ ክበፅሕ፣ መኣረምታ ክበፅሕ መገድታት ኣሎ። ንሱ እውን ክቕፅል ኣለዎ። ክሳዕ ሕጂ ግን ብወገነይ እቲ ናተይ ትዕዝብቲ እቲ ኣብ ወፃኢ ዝግበር ናይ ይኣክል ምንቅስቃስ ናይ ቅዋምና ይተግበረልና ህዝባዊ ድጋፍ ዘለዎ ናብ ኤርትራ ስለ ዝኾነ እታ ቀንዲ ኣብ ኤርትራ ሰራዊትና፣ ዕጡቕ ሰራዊት ይኹን ሰራሕተኛ መንግስቲ ይኹን ሲቪል ይኹን ንይኣክል ዝብል ምንቅስቃስ ሃገሩ ንክርከብ ድልው ስለ ዘለዎ ኣብ ወፃኢ ዘለና ንሕና ኤርትራውያን ግን መሪሕነት ንፍጠር። በዛ ቅዋም ዝተማእከለ ነዛ ቅዋም ንኸተግብር ዝንቀሳቐስ ሓደ ናይ ዳያስፖራ ማእከላይ መሪሕነት ይቀልቀል። እዚ ተቐልቂሉ ዲሞክራሲያዊ ሰረት ህዝቢ ዝመረፆ ስለ ዝኾነ ካብ ዝኾነ ይኹን ዋላ ካብቲ ብኤርትራ ዘሎ ስርዓት ንላዕሊ ዲሞክራሲያዊ ማንደይት ኣለዎ ማለት እዩ። ነዚኣ ንመስርት። ኣብ ዓዲ ዘለዉ ከዓ ነዚ ተመርኩሶም ንዓዲ ፅን እንዳበለ ምስ መንግስታት እንዳተዛረበ ነዚ ናይ ለውጢ መገዲ ዘሰላስል ሓደ ማእከላይ መሪሕነት ኣብ ወፃኢ ንቅዋም ንምትግባር ዝሰርሕ ሓደ። ሓደ ማእከላይ መሪሕነት ካብ ሙሉእ ዓለም ብዘለዉ ነበርቲ ኤርትራ ኣብ ነባርነት፣ ኣብ ውድባት ዘይኮነስ ኣብ ነባርነት ተመርኮሰ። ኣብ ለንደን ዘለና ናትና መሪሕነት ኣለና። ካልኦት ከተማታት ከምኡ ይመርፃ። ብኡ መሰረት ናይ ዓዲ እንግሊዝ መሪሕነት ኣለና። ኣብ ካልኦት ኣብ ኣሜሪካ ዘለኹም ከምኡ። ንካብዚ ኩሉ ወፂኡ ድማ ናይ ሙሉእ ዓለም ኤርትራውያን ሓደ መሪሕነት ኣጥሪና ንዓለማትን ናብ ኤርትራ ዘለዉ ፀለውቲ ኣካላትን ክዝትየልና ዝኽእል ነዚ ቅዋማዊ መገዲ ስልጣን ብመሰረት ቅዋም ናብ ህዝቢ ዘመሓላልፍ፣ ኣብ ሃገራዊ ምርጫ ዘእቱ፣ ብኡ መሰረት ድማ ቅዋምና ተኣዊጁ እሱራትና ዝፍትሕሉ ኩነታት ንክፍጠር ሓደ መሪሕነት። እታ ራኢና ቅዋም ምትግባር እያ። ተሪፋታ ዘላ እንታይ? ሓደ ማእከላይ መሪሕነት እዩ። ነዚኣ ብቕልጡፍ ክንገብራ ኣለና። ኣብ ዓዲ ዘለኹም ከዓ ኣብ ደገ ኮይነ ክወራዘየልኩም ኣይክእልን እየ። በታ ትጥዕመኩም ነዛ ድምፂ እዚኣ ከተሕልፍዋ ክትግብርዋ ናተይ ምኽሪ ዘድልየኩም ኣይኮነን። ንስኹም ደኣ ትመኽሩና። ምክንያቱ እቲ ቀንዲ ንዓኻትኩም እዞም ኣብ ዓዲ ዘለኹም ኣሕዋትና ስድራ ቤትና ንዓኻትኩም ራህዋ ናትኩም ራህዋ ተደልዩ ዝግበር ስለ ዝኾነ በታ ትጥዕመኩም መገዲ ንስኹም እውን ተንቀሳቐሱ። ኣብ ወፃኢ ዘለና ግን ንፁር ምንቅስቃስ ኣሎ። ቅዋም ንምትግባር ሓደ ማእከላይ መሪሕነት እንድሕሪ ጌርና ካልእ ኩሉ ንዕኡ ስዒቡ ክመፅእ እዩ። ብውልቀ ሰባት ኣይንዛረብ፣ ብመሰልናን ብትካላዊ ኣሰራርሓናን ንዛረብ። ካልኦት ብዝገብርዎ ምንቅስቃስ ወይ ሸምጠጣ፣ ከምዚ ናይ ኢትዮጵያውያን ዝሰማዕናዮ ፈፂምና ክንሰና የብልናን። ስለምንታይ? ኤርትራ ንሕና እንድሕሪ ክትህሉ ኣለዋ፣ ዲሞክራሲያዊ መንግስቲ ክህልዋ ኣለዎ፣ ሕብንትን ሕፍርትን ዲሞክራሲያዊትን ፍትሓዊትን ሰላማዊትን ዓዲ ክትከውን ኣለዋ ኢልና እንድሕሪ ወሲንና ማንም ሰብ ነዚኣ ክተናኾለናን ክምንዝዓናን ዝኽእል የለን። ስለዚ ብቅዋም ዝትግብር ሓደ መሪሕነት እንድሕሪ ጌርና 2020 ናይ ናጽነት፣ ናይ ፍትሒ፣ ናይ ምትሕቑቋፍ ዓመት ክትኮነልና እያ ይብል። ወደሓንኩም። Thank you. Thank you, thank you, thank you, thank you, ዶክተር ተስፋ ማርያም። ብጣዕሚ ኢና ነመስግን። እስከ ኩልኻትኩም ነዚ ክወሃበና ዝወዓለ ኣስተምህሮ ኣድናቖትና ንምግላጽ ኩልና በቢ ዘለናዮ፣ ናይ መተባብዒ ናይ እንቋዕ ደሓን መጻኻና ሓውና እስከ ፍየርታት ጥብጥብ ነብሎ። እዚ ሎመዓልቲ ዝወዓለ ኣስተምህሮ ሓጋዝን ጠቓምን ኮይኑ ክትረኽብዎ ተስፋ ገብር። ኣነ ብወገነይ፣ ዶክተር እንቋዕ ረኸብናካ፣ እንቋዕ ናትና ኮንካ እየ ክብለካ ዝደፍር። ናይ ብሓቂ ተኹርዕ ሓዊ ኣለኻና፣ ንዓኻትኩም ሒዝና ኸ ኢና ልምዕትን፣ ጸጋ ዘለዋን ሃገር ክንውንን ንሓስብን እንምነን ንብህግን። ስለዚ፣ ከምቲ ኣቐዲምና ዝበልናዮ፣ እዚ ናይ ሎም መዓልቲ ብምኽንያት ሓድሽ ዓመት ዘዳለናዮ ናይ ክልተ መዓልቲ ፕሮግራም ኣብዚ ከብቅዕ እዩ ማለት እዩ። ብወገንና ነቲ ኩሉ፣ ክንህቦ ዝቐነና ይኹን ሎም መዓልቲ ዝወዓልና ፕሮግራማት፣ ኣብ ዩቱብ ተዘርጊሑ ኣሎ። ብመንገዲ ስኒትና.com ክትሰምዕዎ ትኽእሉ ኢኹም። ኣብ ቀጻሊ ኣብ ኣሰና ቲቪ ክትከታተልዎ ኢኹም። ኣብ ሕድሪ ጀጋኑና ፌስቡክ እውን፣ ብሊንክ ደረጃ ክትረኽብዎ ትኽእሉ ኢኹም። እዚ ጠቓሚ ኣስተምህሮ ብምኽንያት ሓድሽ ዓመት ዝተዳለወ ኩልኻትኩም፣ ንዓኻትኩም ጥራይ ዘይኮነ ኩሉ ህዝቢ ክሰምዖ እሞ ካብቲ ጠቓሚ ዝብሎ ገለ ክረክብ፣ ክትከታተልዎ ንዕድም ማለት እዩ። ዶክተር ተስፋ ማርያም ደጊመ ደጋጊመ የቐንየልና እንዳበልኩ ርሑስ ሓድሽ ዓመት፣ ርሑስ በዓል ልደት ንዓኻን ንስድራ ቤትካን ንኹሎም እስኻ፣ ከም መቓልስትኻ ትርእዮም ኣዕሩኽካን ቀረባ ቤተሰብካ ይኹኑ ፈተውትኻ፣ ብዓብዩ ድማ ንኹልና ደቂ ሃገርካ፣ እዚ ዓመት እዚ ናይ ተስፋ ጥራይ ዘይኮነስ ናይ ለውጢ፣ ናይ ራህዋ፣ ናይ ቅሳነት፣ ናይ ዕቤት ዓመት ክኾነልና ይምነ። ንዓመታ ወይ እውን ኣብ ተወሰነ ኣዋርሕ ደጊምና እንድሕር ከምዚ ዓይነት ኣስተምህሮ ካባኻ ክንረክብ ኮይንና፣ ሓደ ኣብ ዓዲ እንግሊዝ፣ ሓደ ኣብ ካናዳ፣ ሓደ ኣብ ኣሜሪካ ዘይኮነ፣ ኩላህና ምናልባት ኣብቲ እንታይ ዝበሃል ሕጂ ኢሎሞ ዘለዉ ጽቡቕ ኣብ እቲ ከባቢ ዝራበሎ ዘሎ ኣብኡ ተኣኪብና ክኸውን ኣስመራ ፓላስ እዮም ኢሎሞ ዘለዉ እቲ ኢንተርኮንቲነንታል። ኣብቲ ውሽጢ ኣስመራ ፓላስ ወይ ከዓ ኢንተርኮንቲነንታል ኣብኡ ተኣኪብና፣ እዞም ኣብዚ ተኣኪብና በብዚ ከባቢና ንሰምዕ ዘለና ኣብ ሓደ ኣዳራሽ ካፕችኖ ዓድና እንዳሰተና፣ ትምህርቲ ኣያታትናን ኣሕዋትናን እንዳተምሃርና ነሕልፎ ግዜ ክመጻልና እየ ዝምነ። ኣብኡ ደጊምና ክንራኸብ ከኣ ይምነ። ንዝሃብካና ኩሉ ዓይነት ኣስተምህሮ፣ ሓበሬታ ናይ ብሓቂ ብሽመይ፣ ብሽም ምምሕዳርን ኣድሚናትን ተሳተፍትን ሕድሪ ጀጋኑና ፓልቶክ፣ ከምኡ እውን ብኩሎም ነዞም ኣብዚ ኣብ ፌስቡክ ኮይኖም ዝከታተሉና ዘለዉ፣ ኣብ ዩቱብ ነዚ ፕሮግራም ናትና ዝሰምዕዎ፣ ከምኡ እውን ኣብ ውሽጥን ኣብ ወጻእን ዓዲ ብመንገዲ ኣሰና ቲቪ ነዚ ፕሮግራም ዝከታተሎ ኩሉ፣ ብሽም ኩሉ ኤርትራዊ ከመስግነካ ይደሊ። ምናልባት ሓንቲ ካባኻ ክንደልያ፣ ሓንቲ ስእሊ ክንደሊ ኢና ዶክተር፣ ደሓን ብኡ ክንዘራረበሉ ኢና። ዋላ ናብታ ተኣሽበይ ክትሰደለይ ትኽእል ኢኻ። ደሓን ኣነ ከይረኣኹ ሕልፍ ከብላ እየ፣ ኣይርእያን እየ ደሓን። ናብ ዩቱብ ገለ ፖስት ክንገብሮ ከለና ምእንቲ ክጠቕመና። ካልእ ግን ናይ ብሓቂ እስኻ ትብሎ ነገር ናይ መጨረሽታ ሓሳብ እንተልዩ ካባኻ ክንሰምዕ እምበር፣ ብወገንና ስጋዕ ንጸግብ ኣስተምህሮኻ ረኺብና ኣለና ሎም መዓልቲ። እቲ ዝሰማዕናዮ ኩሉ ኣስተምህሮ ኣብ ቃል ክንትርጉሞ ክንሰርሓሉ ኸኣ እግዚኣብሔር ይሓግዘና። ብዘይ ቀልዓለም ከም መዕጸዊ እስኻ ትብሎ እንተሎ ናባኻ ክሓልፍ እየ። ብኡ ኸኣ ናይ ሎም መዓልቲ ፕሮግራምና ክንዛዝም ኢና ማለት እዩ። ዶክተር ተስፋማርያም መሓሪ። ኣኽቢድካለይ ጥራሕ እየ ክብል ዝኽእል፣ ሃይለ ሓወይ። ናይ ብሓቂ ንዓኻን ንኩሎም መሳርሕትኻን ብልቢ ብልቢ የመስግን። ነዞም ኩሎም ሎም ምሸት ምሳና ዘምሰዩ ነዚ ጉዳይ እዚ ንኽዕዘቡ እውን ኣዝዩ ክብረት ሃበለይ ይብል። ኣስተምህሮ እኮ ኢልካዮ እምበር ኣነስ ካባኹም ዝተምሃርክዎ በዝሕ፣ መብዛሕትኡ እቲ ሕቶታት ባዕልኻ እናመለስካዮ ንዓይኻ መላኣሉ ኢኻ ትብለኒ ምሲኻ። በዚ ድማ ኣዝየ ሕቡን እየ። ኤርትራዊ ንቕሓት፣ ኤርትራዊ ዓቕሚ ኣዝዩ ልዒሉ ከም ዘሎ እየ ዝርኢ። ብወገን ኣነ ንዓኻ ሃይለ፣ ንኩሎም መሳርሕትኻ፣ ንመዛኑኻ ከም መራሕተይ እየ ዝርእየኩም። ንስኹም ኢኹም ክትመርሑኒ። ዘበን ገድሊ ንዳሕራይ ወለዶ የረክብ ኣሎ ኢልና እንድሕር ሓሲብና፣ ዳርጋ ምናልባት ናትና ወለዶስ ተዘሊሉ ዶ ኾን ይኸውን እየ ዝብል እሞ፣ ሎሚ እዚ ወለዶ ዋርሳይ ንነብሱ ከም መሪሕነት ክርእያ፣ ኢሳያስ ወዲ 20 ዓመት ከሎ ሰውራ መርሕ ከም ዝነበረ እንድሕር ፈሊጥካ፣ እዚ ኩሉ ሎሚ ኤርትራዊ ኣብ ወጻኢ ዘሎ ካብ 20 ዓመት ንላዕሊ ዘሎ ክመርሕ ከም ዝኽእል፣ ንሱ እውን መራሒ ምዃኑ ክርእያ ንነብሱ። መራሒ ንትዕቢት ዘይኮነ፣ መራሒ እንድሕሪ ቆጽሊ ውዲቖምለይ፣ እንድሕሪ ደቂ ዓደይ ደልዮምንስ ከገልግል ድሉው እየ ኢሉ ብዓይኒ ብርእሰ ተኣማንነት ክቐርብ፣ እዛ ዓዲ እዚኣስ ተካእትን ተቐበልትን ኣለዋ ኢሉ ንክቐርብ እየ ዘተባብዕ። ብሓቂ ብሓቂ ብቑዓት መራሕቲ ኢኹም። ነብስኹም እውን ከም መራሕቲ ረኣይዋ፣ ኣነ ከም መራሕቲ እየ ዝርእየኩም። እዞም ኩሎም ሎሚ ምሳና ደምሰኹም ከኣ ክብረት ይሃበለይ። ኤርትራ ኣብ ውሽጥን ኣብ ወጻእን ብዙሓት መራሕቲ ከም ዘለዋ፣ ኣብ ሰውራ ጥራይ ዝመርሐ ወይ ኣብ ሰውራ ጥራይ ዝነበረ ወለዶ ስጋዕ ሕጂ መርሕ ጸኒሑ። ዓመጽ እዩ እሱ፣ ዓመጽ እዩ፣ ብርቱዕ ዓመጽ። ኢትዮጵያ ጥራይ ጥቓና ዘላ፣ ኢሳያስ ሓወይ ክብሎ ብቐዳማይ ሰሚዕናዮ ንኣብይ፣ ወደይ ክብሎ ነይርዎ፣ ምኽንያቱ ወዱ እዩ ብዕድመ፣ ዳርጋ ምሰታ ወዲ እዩ፣ ኣብ ኣርባዓታቱ ዘሎ ወዲ እዩ። ነዚ መልዓልየይ እንታይ እዩ? ዝኾነ ይኹን ሰብ ኣብ ዝኾነ ይኹን ዕድመ ክመርሕ ይኽእል እዩ። ኤርትራውያን ግን ሰለስተ ኣርባዕተ ወለዶ ንኽመርሑ ክእለት ከለዎም ዕድል ተነጺጎም። ንኢትዮጵያ ንኽንበጽሕ ደይኮንና ዕድል ተነጺግና፣ ሃገርና ክንመርሕ እዩ ዕድል ተነጺግና። ዝለዓለ ነገር ኢትዮጵያ ተደሊና ንበጽሓ፣ ክንበጽሓ ከኣ ኢና፣ ካልኦት ጎረባብትና እውን ንበጽሐን። ምርኻብ ኣይኮነን፣ ሳይ ናፍቖት ሃገርና ዋነንቲ ዓድና ናይ ምዃን ንሱ እቲ ዝዓበየ ናፍቖትና ካብ ኢትዮጵያ ንምብጻሕ ንላዕሊ። ነዚ ድማ ሰለስተ ወለዶ ተበሊዑ ኣሎ፣ ሰለስተ ወለዶ ቦኺሩ ኣሎ ንሃገሩ ከየበርከተ። በዓል ንስኻ ሃይለ፣ ኩላቶም መዛኑኻ መራሕቲ ምዃንኩም ኣርኢኹምና ኣለኹም። ኣብ ባይቶ ኤርትራ ንኤርትራ ክትዝትዩላ፣ ንኤርትራ ክትመርሕዋ፣ ኣብ ዓለማዊ መጋባእያታት ክትዝትዩላን ክትመርሕዋን ከለኹም ክርእየኩም ዓቢ ሃረርታ እዩ፣ ክኸውን ድማ እዩ። መራሕተይ ኢኹም። የቐንየለይ። Thank you ዶክተር። ንስኻ እውን ኣዕቢኻ ነብስኻ። ካባና ብዙሕ ኣይዓብን እዩ ኣሕዋት። ቁሩብ መምህርና ስለ ዝኾነ ቀዲሙ ትምህርቲ ስለ ዝጀመረ ክኸውን ይኽእል እምበር፣ ዶክተር ተስፋማርያም እውን ብዕድመ ካባና ኣይዓብን እዩ። ተዓበየ ቁሩብ ናይ 2 ዓመት ናይ ገለ ከምዚ እንተኾነ እምበር ካብኡ ዝኸይድ ኣይኮነን። ስለዚ እስኻ እውን ገና እዛ ሃገር ትጽበየካ እያ ደላ ክብለካ ደልየ። ንዓኻ እውን ትጽበየካ ኣላ። ኩላህና ድሓር ዓብን ንእሽተይን የለን። ህዝቢ ዝመረፆ ኩሉ ብስልጣን ክመፅእ እዩ ጥራይ ኣብኡ ብፅሓና። ህዝቢ ዝመረፆ ወዲ 70 ዓመት ትራምፕ ይመርሕ ኣሎ ንኣሜሪካ ምስቲ ኩሉ ጉድለታቱ። ኣብ ዓድና ከዓ ወዲ 80 ዓመት እንተመሪፅና ክመፅእ እዩ፣ ወዲ 20 ዓመት ተመሪፅና ክመፅእ እዩ። ኣብኡ ንበፅሓሉ ግዜ ጥራይ ይሃበና። ህዝቢ ቆፅሊ ዘንብረሉ ግዜ ጥራይ የምፃልና። ዶክተር ኣዝየ እንዳመስገንኩ፣ እስከ ኩልኻትኩም ናይ መፋነዊ ዕምባባታት ንዶክተር ሃቡለይ። ኢንፋክት ናይ ካብቲ ካልእ መዓልቲ ዝሓለፈ ናተይ እንኮላይ ጌርኩም ሃቡለይ። ሓለፋ እዩ ዝብፅሓኒ ንዓይ፣ መምህረይ እዩ ብዘይቀልዓለም። ስለዚ ክብረት ሃበለይ። ንዓይ እውን ኢኹም ተኽብሩኒ ዘለኹም ድሕር ንዕኡ ኣኽቢርኩም። ብዘይቀልዓለም ኣዚና ኣብ ዘይተፀበናዮ መዓልቲ ዘይተፀበናዮ ዝዓበየ ቁም ነገር ዘለዎ ትምህርቲ ኢና ተማሂርና ሎም መዓልቲ። ርሑስ ሓድሽ ዓመት። ዶክተር ክድውለልካ እየ፣ ክንደዋወል ኢና፣ ክንራኸብ ኢና። ከምዚ ክትድልየና ከለኻ እውን ሓገዝካ ከድልየና እዩ፣ ኣፍልጦኻ ከድልየና እዩ። እንግሊዛውያን እኳ ዝጥቀምሉ ዘለዉ ብዘይ ፃዓሩሉ፣ ንሕና ግን ንብረትና እዩ፣ እዚ ንብረትካ ፍልጠትካ ኣብ ዘድለየድላ እዋን ከዓ እቲ ፍልጠት እቲ ሃብቲ ክንጥቀመሉ ናይ ግድን ክንደልየካ ኢና ማለት እዩ ዶክተር። Thank you። ምስ ኩሉ ክብረት ሃበለይ፣ ክብረት ሃበለይ እዞም ኣሕዋተይ፣ ክብረት ሃበለይ። በቃ ከምዛ ስኻ ዝበልካያ ባዕልና ዝመረፅናዮ ዓዲ ይዕበ ይንኣስ ኩሉ ኢና ንደሊ፣ ጥራሕ እቲ ዳሕራዊ ወለዶ ግን ብተኣማንነት ይቕረቦ ንኽብል ኢለ ክንበፅሖ ኢና። ክብረት ሃበለይ፣ ካብ ዝግባኣኒ ንላዕሊ ኣሰኪምኩምኒ፣ የቐንየለይ። Thank you ዶክተር፣ thank you። እሞ በቃ ሎም መዓልቲ ፕሮግራምና ብከምዚ ኣብቂዑ ኣሎ ማለት እዩ። I don't know ሓድነትና ትብልዮ ነገር እንተሎ፣ ካብዚ ቀፂልና ናብቲ ናይ ርእይቶን ዘተን ፕሮግራማትና ክንሓልፍ ንኽእል ኢና። ኩልኻትኩም ነዚ ናይ ለንቀነ ዝነበረ ፕሮግራም ብጥራይ ብናይ ደገፍ መልክዕ ዘይኮነ ብናይ ነቐፌታ መልክዕ እውን እዚ እንተትገብሩስ ዝበለፀ ምኾነ ትብልዎ ነገራት እንተልዩ ኣብ ቀፃሊ ከምዚ ዓይነት በዓላት፣ ከምዚ ዓይነት ሃገራዊ ኣገዳስነት ዘለዎም መዓልታት ክመፁ ከለዉ ኣነ ክኸውን ይኽእል፣ ካልኦት ክኾኑ ይኽእሉ፣ ኣብ ዘዳለውዎ ፕሮግራም ሓጋዚ ኮይኑ ክርከብ ምእንቲ ርእይቶታትኩም ክትህቡና ኣብ ኩሉ ዋላ ፌስቡክ ዘለኹም የሕዋት ኩልኹም ኮታ ነዚ ፕሮግራም ትከታተልዎ ኣገዳስነቱ ልዑል እዩ ንዓና፣ ክንፅበየኩም ኢና ማለት እዩ። ኣብዚ ሎም መዓልቲ ክኸይድ ዝወዓለ ናይ ሓውና ሓርበኛ ደስበለ መሓርን ዶክተር ተስፋ ማርያም መሓርን ከዓ ገለ ደይተመለሱ ሕቶታት እንተለዉ፣ ደይተፀበኹሞም ነገር እንተለዉ ባዕልና ክንዛተየሎም ንኽእል ኢና። ዘይሓሰብናሎም እንተለዉ ከዓ ዝያዳ እዚ ፅቡቕ ነይሩ ኢልና ከዓ ዝያዳ ክነስተማቕሮ ምእንቲ ክንዘራረበሎም ንኽእል ኢና። ብዝተረፈ ነቲ ለንቀነ ዝሃብኩምና ዕድል ፅን ኢልኩም ክትሰምዑና ዝቐነኹም ናይ ብሓቂ ብወገነይ ምስ ኩሎም ምሳይ ክሰርሑ ዝቐነዩ፣ ካብታ ሓላፊትና ነኽብራ ጀሚርካ ካብ ሓድነትና ኩሎም ኣድሚናት ነዚ ፕሮግራም እዚ ኣብ ምዕዋት ዝተሓጋገዙና ብምልኦም፣ ብቐረባ ኣብ ውሽጢ ንፈልጦምን ብደገ ዝተሓጋገዙናን ኩሎም፣ ነዚ ፕሮግራም ስኒዱ ኣብ ኩሉ ንኽበፅሕ ንኽዝርጋሕ ዝገብር ዘሎ ኣዚና ነኽብሮን ንፈትዎን ሓርበኛ ተጋዳላይ ሓውና ዮሃንስ በርሀ ናይ ብሓቂ ብሽም ኩልኹም ገይረ ከመስግኖም እደሊ። ናቶም ምትሕብባር እዩ ንኩላና ነዚ ናይ ለንቀነ ፕሮግራም ክዕውቶ ክኢሉ እንዳበልኩ፣ ኣብ ቀጻሊ ብከምዚ ዓይነት ፕሮግራም ክሳብ ንራኸብ፣ ኣብቲ ዕላል ኩሉ ግዜ ብሓንሳእ ኣለና። ግን ብከምዚ ዓይነት ፕሮግራም ከዓ ሰሪሕና ኣብ ካልእ መዓልቲ ስጋዕ ንራኸብ። Thank you ነቲ ዝሃብኩምና ግዜ፣ ነቲ ዘኽበርኩምና፣ ነቲ ጽን ኢልኩም መልእኽትታት ክተሓላለፍ ከሎ ዝሰማዕኩምና ብልቢ ነመስግን። ማይክ ናባኺ ክገድፋ እየ፣ ሓድነትና። Thank you። ኦኬ፣ የቐንየልና ጎተና። ናይ ብሓቂ እስኻ ከማን ዝበለጸን ጽፉፍ ኣገባብ ኣሰራርሓን ጌርካ ክትመርሖ ጸኒሕካ። ካብ ኩሉ ተሳታፊ ከዓ ፌርን ገለ ምለን ነይርካ። ንዓኻ እውን ምስጋና ዘድልየካ እዩ። ክልተ መዓልቲ ዘመሓላለፍካዮ ፕሮግራም ናይ ብሓቂ ኣገዳስን ጽቡቕ ኣመራርሓ ጌርካ ከዓ ክትመርሖ ቀኒኻ። ከምኡ የሕዋት፣ ናይ በቐዳማይ ዝሓለፈኩም ምናልባት ኣብ ፌስቡክ ትከታተልዎ ነበርኩም፣ ድምፂ ናይ ፌስቡክ ተዓፅዩ ስለ ዝነበረ፣ ኣብዚ ኣቲኹም ክትከታተልዎ ትኽእሉ ኢኹም። ካብ ክልተ መራሕቲ ሃይማኖትና ጀሚርካ ስጋብ መወዳእታ ናይ ዶክተር ገብረ ዝነበረ ፕሮግራም ኣብኡ ኣለኩም ማለት እዩ። ናይ ሎሚ ስጋብ ዝዳሎ ዝወፅእ፣ እንድሕሪ ዝሓለፈኩም ነገር ኣሎ ኮይኑ ከዓ ኣብ ፌስቡክ ክትከታተልዎ ትኽእሉ ኢኹም። ከምኡ ቀፂሉ፣ ኣብ ኣሰና እውን ክትከታተልዎ ትኽእሉ ኢኹም። ክወፅእ እዩ ናብኡ። የቐንየልና፣ ብጣዕሚ ብጣዕሚ ኢና ነመስግን ሃይለ። እቶም ኣጋይሽ ከዓኒ፣ ደዊልና ብክብሪ ክንዕድሞም ከለና፣ ተስፋ ከየቑረፁ፣ እሺ፣ ንስኹም ከማን ዘለኹም እንዳበልኩም ክሳተፉ ምሳና ዝመፁ ንዓኣቶምን፣ የቐንየልና ንብሎም። ክብሪ ከዓ ንዓኣቶም ኣለና። ኣሕዋትናን፣ መሳርሕትናን መቃለስትናን እዮም ንሳቶም እውን። የቐንየልና ንኩልኩም ኮታ።